ንፌርዶስ ሪምናያ። ፍሬንድ ቫይሩ ግን እንደ ብምንታይ ሽም ከም ዝኣቶ ኣይፈለጥኩ ዘለኹ። ሓድነትና የላን ሓይሊ መንእሰይ። ሬድ ሃባ እሞ ንታሮም ዳሕራይ ዝኾነ ሬድ ሃባ መጀመርታ ታሮም። ኦኬ፣ ታሮም ቀያሕ ገባያ ፀገም ኣይኮነን። ኦኬ፣ መንሱራ መሽሞ ከይትኸውን እሞ ነዛ ሮዊን ማለት እያ። ኦኬ፣ ኦኬ፣ ኣለዋ ማለት እየን፣ ኩለን ኣትየን ኣለዋ። ኣለዋ፣ ሞማይ ገድፈልካ ኦኬ። ሓይሊ መንእሰይ። ኦኬ፣ መእተዊ ክስታይ እንደ ክገብር ደልየ ነይረ። ቀይሕ እሞ ክንባ ቅድም ገዛና እተን ካፓ መፅየን ኣለዋ። ኩልና ቆቢዕ እሞ ክንክደን፣ ቆቢዕ ክንክደን። ኦኬ፣ እስከ ኣድሚናት ዘለኹም፣ ኣብ ቀረባ ገለ ዝቐረብኩሞ መእተዊ ናይ ኣጋይሽ መቐበሊ፣ እስኪ ብቐረባ እንድሕር ቀሪብኩም ኣለኹም፣ ኣሕዋትና፣ መእተዊ ክስታይ ክንገብረለን መቐበሊ እሰን ክቀራረባ ኣብ ሜድያ ዘለዉ እውን ስኒትና.com ከማን፣ ኩሎም ክስታይ። እስከ መን ኣሎ ኢዱ ሓፍ የብለለይ። ዲጄ የለኻን ዲኻ? ዲጄ የለኻን? ጎብለል ገለ ዝቐረብካ ኣለካ ወይ ዲጄ? ኤሪ ኩሕሎ። እስከ፣ ኦኬ። እስከ ኤሪ ኩሕሎ ኣልዒለልካ ኣለኹ። ኤሪ ኩሕሎ ኣልዒለልካ ኣለኹ። ዝቐረብካያ ክስታይ እንድሕር ኣላ ኮይና ኣብ ቀረባ። ኦኬ፣ ታንክ ዩ፣ ታንክ ዩ ጎብለል። ስማዕ ኣለኹ ዶ ጎብለል? ታንክ ዩ፣ ታንክ ዩ። ሶሪ ያ ጀማዓ፣ እዛ ኮምፒውተር ከም ገለ ውፅኣትኒ ፀኒሓ ኣብ መንጎ ስራሕ ኣይተሓዙልና። ኦኬ፣ ስማዕ ኣለኹ። መምህር መርሓባ፣ መርሓባ መምህር። እስከ ኣብ ሪጋ ዘለኽን ኣሕዋት፣ ክብርቲ ሓፍትና ሪምን ፍረወይኒ እንተኾንክን፣ ኣብ ሪጋ መንሱራ ፈርዶስ፣ ኣይ ቲንክ ተዘይተጋገያ። ያ። ኦኬ፣ ሬድ ከነልዕለለን ኣጋይሽ እንተኾይነን፣ ኒክኔም። ኦኬ፣ ኣለኻ፣ ጎብለል ሓወይ? ኦኬ፣ ኦኬ። እሞ ናይ ሎማዓንቲ ከምቲ ልሙድ፣ ቅድሚ ሕጂ እውን ኣምፂናየን ዝነበርና ኣጋይሽና፣ ናይ ደቂ ኣንስትዮ መደባት፣ ኣብዚ ዓመት እዚ ተታሒዞንኦ ዘለዋ እየን። ንሱ ከዓ እቲ ናብ ጀርመን ፍራንክፎርት ተመዲቡ ዘሎ ንዕለት 8 ክሳብ ዕለት 10 ወርሒ 3 ማለት እዩ። ንቕሎ ኣዴታት ኤርትራ ህዝብን ሃገርን ንምድሓን ዝብል ኣርእስቲ ሒዘን፣ ነተን ክልተ መዓልቲ ዝቀራረባሉ ዘለዋ መደባተን ሎማዓንቲ ዕዱማት ኮይነን ዕድሜና ኣኽቢረን ምሳና ዘለዋ ክብርቲ ሓፍትና ሪም ናስር፣ ሓፍትና ፍረወይኒ ባይረ፣ ነቲ መደብ፣ ቅድሚ ሕጂ እውን መፅየን ነይረን። ደሓን ሕፅር ብዝበለ ነቶም ዘይፈለጥኩም መንጋና እውን ብሕጂ ክትላለይዎን፣ ሕፅር ብዝበለ፣ ድሕሪ ባይተአን ገሊፀን ናብቲ ንዕለት 8 ክሳብ ዕለት 10 ወርሒ 3 ተታሒዙ ዘሎ መደብ ኣብ ፍራንክፎርት፣ ከተማ ፍራንክፎርት ጀርመን ማለት እዩ። ንቕሎ ኣዴታት ኤርትራ፣ ንህዝብን ሃገርን ንምድሓን ዝብል ኣርእስቲ እዩ። ማይክ ንዓኽን ክቡራት ኣሕዋት፣ ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑና ደገፍቲ ናይዚ ገዛን እንቋዕ ደሓን መጻእክን ክብለክን ኣፍቅድ ኣሕዋት፣ ተላዒልልክን ስለ ዘሎ መድረኽ ንዓኽን። ሰላም፣ ሰላም፣ ሰላም። ስማዕ ኣለኹ? ሰምዑኒ ዶ ኣለኹም? ይስማዕ ዶ ኣለኹ? ሶሪ፣ ብሞባይል እንድሕር ኣትየ። ጽቡቕ ትስምዕ ኣለኻ፣ ሞባይል ስለ ዝኾነ፣ ኦኬ፣ ሞባይል ስለ ዝኾነ ብዙሕ ኣጸጋሚ፣ ሓንሳእ ሓንሳእ ከይሰማዕካያ ትብል። ብዝኾነ፣ ከመይ ኣለኹም? ከመይ ቀኒኹም? ካብ ላዕሊ ስጋብ ታሕቲ፣ ብመጀመርያ ሽመይ ከላሊ ፍሮይን ባይረ ይበሃል። ኣብ ጀርመን ከኣ ይነብር ማለት እዩ። ኣባል ደንበ ፍትሒ እየ። ሕጂ ሰላም፣ ሰላም፣ ክቡራት ኣሕዋት፣ ከመይ ውዒልኩም? ካብ ላዕሊ ስጋብ ታሕቲ። እስማዕ ኣለኹ ዶ? ሓደ ሓደ እስከ እስማዕ ኣለኹ ዶ? ኦኬ፣ ቀኒለይ። ብመጀመርያ ነዚ ዕድል እዚ ዝሃብኩምና ብሽም ኩለን ደቂ ኣንስትዮ ነዚ ሴሚናር ዕዉት ንምግባር ዝቃለሳ ዘለዋ ኣሕዋት ከመስግነኩም ይፈቱ። ቀጺለ እውን እዚ ዘለናዮ ግዜያት ሓድሽ ዓመትን ኣውደ ዓመትን ከም ምዃኑ መጠን ንኹልኹም ኣብዚ ዘለኹም ንኹሉ ህዝቢ ኤርትራ ርሑስ ኣውደ ዓመትን ሓድሽ ዓመትን ክብል ይፈቱ። ቀጺለ ሓድሽ ዓመት ናይ ዘመነ ምቅይያር ጥራሕ ዘይኮነስ ኣብ ህይወትካ ለውጢ፣ ኣብ ቃልስኻ ዓወት፣ ኣብ ዕድሜኻ ወሰኽ ከም ምዃኑ መጠን ሓድሽ ዓመት ብሓድሽ መንፈስ ክንቅበላ ንደሊ። ከም ኩሉ ፍጻሜታትና ክፍጸመልና፣ ንህዝብና ሰላምን ፍትሕን ቅሳነትን ክወርደልና ናይ ኩላትና ትምኒት እዩ። ስለ ዝኾነ ኣብ ቃልስና ምቅይያር ክንገብር ኣብ ነንሕድሕድና ሓድነትን ፍቕርን ክህልወና ይግባእ። ካብዚ ቀጺለ ከኣ ንሕና ደቂ ኣንስትዮ ኣብ ኤውሮጳ ንርከብ ነዚ ሴሚናር ከነዳሉ ዘገደደና ምቅይያር እዚ ኣብ ህዝብናን ሃገርናን ዝወርድ ዘሎ ኣደራዕ ከም ደለይቲ ፍትሒ በበይንኻ ተፈላሊኻ ዘይኮነስ ብሓደ ተጠርኒፍካ ፍልልያትካ ኣጻቢብካ ፍታሕ ህዝብኻ ከተናዲ እዩ ዝግባእ። ኩነታት ሃገርናን ህዝብናን ኣበይ ኩነታት ኣሎ፣ ኣበየናይ ሽግር ኣሎ፣ ንኩላትና ብሩህ እዩ። ኣወንታዊ መንገዲ ዝወሰድናዮ ምሕሳብ እምበኣር ኣብቲ ዝሓለፈ ኣቆንዛዊ ኩነታት ዝፈጥሮ ታሪኽና ክንደግም ዘይኮነስ ህዝቢ ኤርትራ ካብዚ ዘለዎ ዓዘቕቲ ክወጽእ ናይ ኩላትና ሓላፍነት ከም ምዃኑ መጠን ነዚ ክንውስን ቃል ክንኣቱን ሶሪ፣ ሶሪ፣ ኣቢላትኒ። ሶሪ። ሶሪ፣ ስማዕ ኣለኹ ምሽ? ስማዕ ኣለኹ? ኣውዲቓትኒ ጸኒሓ። ስማዕ ዶ ኣለኹ? ስማዕ ዶ ኣለኹ? ኣይሪኦን ስለ ዘለኹ። ኦኬ፣ ኦኬ። ሓራይ፣ ሓራይ፣ ኦኬ። ንዝወሰንናዮ ድማ ከነተግብሮ ኣብ ቃልና ምስ ቃልና እንጸንዕ እቲ እምነት ይህነጽ እሞ ሰላም ዝመልኦ ናይ ሓባር ስራሕ ክምስረት ይከኣል። ክቡራት ኣሕዋት፣ እዚኣ ትመስል እታ ንዓይ ክብላ ዝደሊ መብርሂ ማለት እዩ። ስለዚ ቀጺልና ኸዓ ኣብቲ ሕቶን መልስን ኣብኡታት እንተዕመቑናዮ ይሓይሽ እሞ፣ ሎሚ ምሸት ናይ ብሓቂ፣ ናይ ብሓቂ፣ ንሕና ከም ደለይቲ ፍትሒ፣ ንሕና ከም ደለይቲ ለውጢ ኣብኡታት ተራዳዲእናን ተሰማሚዕናን እሂን ምሂን ንበሃለሉ ጉዳያት ስለ ዝኾነ፣ ኣብዚኢታት ኩላ ሰሚናር እዚ እውን ዕዉት ኣብ ምትግባር ናይ ኩላትና ሓላፍነት፣ ምኽንያቱ ፍሽለትኩም ፍሽለትና፣ ዓወትኩም ዓወትና ስለ ዝኾነ፣ ኣብ ፍሽለትና ስለ ዘይትምነዩ፣ ነዚ ጉዳይ እዚ ኸዓ ኩላትና ተዓጢቕና ከም ደለይቲ ፍትሒ ነዚ ዝግበር ዘሎ ሰሚናራት ኣብ ምሽብሻባትን እኹል ዓቕምን ዓቕሚ ሰብን እኹል ዓቕሚ ንዋትን ክትገብሩልና ብትሕትና ኢና ብኩለን ደቂ ኣንስትዮ ንሓትት። ስለዚ ሰሰናይ ንዓኹም፣ ሰላም ምሸት ከዓ ሰላም የምስየና። ኣብ ሕቶን መልስን እንተዕመቑናዮ ይሓይሽ። ሪምና ከዓ ተወሳኺ ዘለዋ ክገድፈላ እየ ማይክ። የቐንየለይ። ሰላም ሰላም ክቡራት ኣሕዋት፣ ይስማዕ ኣለኹ ድየ? መጀመርያ ምልክት ምሃቡኒ። ይስማዕ ኣለኹ ድየ? ቁሩብተይ ጸገማት ኣለዋ ኣብዚኣ ላፕቶፕ ናተይ ድምጺ። ጽቡቕ ኣለኹ? ብጣዕሚ ጽቡቕ። ከመይ ኣለኹም ኩላትኩም ክቡራት ኣሕዋት ኣብ ርሑቕን ኣብ ቀረባን ዘለኹም? መጀመርያ ርሑስ ናይ ምጅማር ሓድሽ ዓመት ይግበረልና ንኹላህና። 2019 ዓመት ሰላም፣ ዓመት ፍቕሪ፣ ዓመት ፍትሒ፣ ዓመት ራህዋ ይግበረልና። ስለዚ ኣነ ከዓኒ ሪም ናስር እበሃል፣ ካብ ኖርወይ። ሕጂ መጀመርያ የቐንየልና ነዚ ዕድሜ ገዛ ከፊትኩም ዓዲምኩም ድምፅና ንክትሰምዑ ግዜኹም ኣጥፊእኩም ዘለኹም ክቡራት ኣሕዋት ብጣዕሚ እየ ዘመስግን ማለት እዩ። ብሽመይን ብሽም ኣወሃሃዲት ናይ ሰሚናር ደቂ ኣንስትዮን ማለት እዩ። ስለዚ ከምዚ ክትብሎ ዝፀንሐት ፍረወይኒ ሓፍትና፣ ንሕና ንኣዴታት ኤርትራውያን ንህዝብን ሃገርን ንምድሓን ትብል ቴማ ዝሓዘለት ብደቂ ኣንስትዮ ጥርናፌ ናይ ኤውሮጳ ተበጊስናዮ ዘለና ማለት እዩ። ነሐ ንወርሒ 3 ካብ ዕለት 8 ክሳብ 10 ዝካየድ ክፉት ዘተ ንምሽብሻብ ንቕረብ ዘለና ካብተን ኮሚቴ ኢና ማለት እዩ። እዚ ከዓኒ ከምቲ ኣሕዋት ክኣትዋ ቀንየን ኩሉ ገሊፀንኦ ዘለዋ እቲ ዕላማታት ናይቲ ኮንፈረንስን እቲ ኣበጋግሳ ናህናን፣ ንሕና ብኤውሮጳ ደረጃ ተጠርኒፍና ኣለና ደቂ ኣንስትዮ ማለት እዩ። ካብ ዝተፈላለየ ሃገራት ብዙሓት ኢና፣ ካብኡ ንላዕሊ ክንበዝሕ ኢና ከዓ ንፅዕር ዘለና። ምክንያቱ ከም ማንም ሰብ ዝፈልጦ ማለት እዩ፣ ዝኾነ ቃልሲ ይኹን ገዛ ይኹን ብዘይካ ጓል ኣንስተይቲ ከም ዘይመውቕን ከም ዘይደምቕን ኩላህና ንፈልጦ ኢና ማለት እዩ። ስለዚ ካብኡ ተሞርኪስና ኢና ከዓ ንሕና ነዚ ዝካየድ ዘሎ ቃልስታት ኣበርቲዕና ክንሰርሕ ጥርናፈ ጌርና ብዝሒ ዘለዎ ዕላማ ዘለዎን ስራሓት ንክንሰርሕ ንሸባሸብ ኣለና ማለት እዩ። ስለዚ እቲ ዕድሜና እቲ መዓልቱ ከም ዝፍለጥ ዝፀንሐ ዕለት 8ን 10ን እዩ። ብናይ 8 መጋቢት ኣመርኪስና ማለት እዩ። እቲ ዘተ ክፉት ዘተ ንኩሉ ደላይ ፍትሒ ዘበለ ውድባትናን ሲቪክ ማሕበራትናን ንኩለን ማለት እዩ በርገሳውያን ማሕበራትን ዝጥርንፍ ኮይኑ ማለት እዩ። እቲ ናይ ክፉት ዘተ ኩሉ እቲ ደላይ ፍትሒ ኣብ ውድባትን ኣብ ሲቪክ ማሕበራትን ዘሎ ክዛተ ተዛትዩ ከዓኒ እቲ ፍልልያቱ ኣፅቢቡ ንክሰርሕ እዩ ንሕና ክፉት ዘተ ንገብረሉ ዘለና ማለት እዩ። ሕጂ ኣብዚ ሰዓት እዚ ከምዚ ኩላህና ንፈልጦ ንሪኦን ዘለና ማለት እዩ፣ ህዝብናን ሃገርናን ኣበየናይ ደረጃ በፂሑ ከም ዘሎ ኣብ ናይ ዜሮ ሰዓት እዩ ዘሎ። ንዕኡ ንምድሓን እዩ እቲ ዕላማና። ንዕኡ ከነድሕን እንድሕር ኮይንና ከዓ ከምዚ ናይ ቅድሚ ሕጂ ዝነበረ ብፍልልያትና ዘይኮነ ፍልልያትና ኣፅቢብና ናይ ሓባር ቴማታት ኣውፂእና ብቅልጡፍ ሓራ ንኸነውፅእ ንህዝብናን ንሃገርናን እዩ ዘድሊ ሕጂ። ስለዚ ከምኡ ዝብል ቴማ ኢና ሒዝና ዘለና። ንማንም ኣብ ደላይ ፍትሒ ዘሎ ንክሳተፍ ቦታና ክፉት እዩ። ስለዚ እዚ ይመስል ማለት እዩ። ኣነ ከም ዝበልኩም ኣብ ኖርዌይ ዝቕመጥ ደላይ ፍትሒ እየ። ፍትሒ ዝቃለስ ሰብ እየ ካብ 2009 ማለት እዩ ብስሩዕ ዝተጠርነፍኩሉ ማለት እዩ እምበር ካብ ሃገረይ ክወፅእ ከለኹ ስለተቃወምኩ ነቲ መንግስቲ እየ ኣነ ወፅየ ማለት እዩ። ካብኡ እዩ ዝሕሰብ ማለት እዩ። ማሲ እንድሕር ዘይደገፍካዮ ወይ እንድሕር ዘይደለኻዮ ኢኻ ከምኡ ዓይነት ስጉምትታት ትወስድ። ስለዚ ስጉምታት ዝወሰድኩሉ ኣነ ነቲ መንግስቲ ስለ ዘይደግፎ ወፅየ፣ ግን ኣብ መገድን ኣብ ከርተትን ስለ ዝነበርኩ ብጥርናፈ ኣይተቃወምክዎን። ኣብ ዓዲ ሰብ ምስ በፃሕኩ ኖርወይ ግን ብስነ ስርዓት ምስ ኣሕዋተይ ኮይነ ኣብ ደንበ ፍትሒ ኣትየ ካብ ዝቃለስ ዳርጋ 10 ዓመት ኮይነ ማለት እዩ። እዚ ይመስል ድሕሪ ባይታ ናተይ። እዚ ተወሳኺ እንድሕር ሃልይዋ ፍሬታ ትወስኽ፣ ካልኣይ እንድሕር ዝሕተ ሃልዩ ኮይኑ ንክንምልስ ድልዋት ኢና። ክቡራት ኣሕዋት ማይክ ፍሪ። ኦኬ፣ እታ ትሕተ ባይታኻ፣ እታ ድሕረ ባይታኻ ትብልሲ ኣንእስ ኣቢለ እያ መስለኒ እሞ ተወሳኺት ክህበልኩም። ኣነ ፊኒ ባይረ ይበሃል ኢለ ማለት እዩ። ኣብ ተጋድሎ ሓርነት ኤርትራ ተጋዳሊት ነይረ ካብ 77 ዓመተ ምህረት ወፂአ ማለት እዩ። ኣብቲ እዚ ጨካን ዝኾነ ስርዓት ምስ ወያነ ተሓባቢሩ ደፊኡ ዝሰደና ንሱዳን ከዓ ስጋዕ 81 ኣብቲ ቃልሲ ፀኒሐ። 81 ከዓ ከም ማንም ኣባል ተጋድሎ ሓርነት ኤርትራ ንሱዳን ኣትየ፣ ካብኡ ንስዑድያ፣ ካብ ስዑድያ ንጀርመን ከርተት እንዲ ናብራ ኤርትራዊ ብከርተት ከዓ ኣብዚ መፅየ። ክሳብ እዛ ሰዓት እዚኣ ግን እቲ ቃልሲ ናተይ ኣየቋረፅኩን። ካብ 77 ክሳብ ሕጂ ከዓ ኣብቲ ቃልሲ ይነብር ማለት እዩ። ኣብ ዝተፈላለየ ፅፍሕታት ናይቲ ውድብ፣ ኣብ ዝተፈላለየ ምንቅስቃሳት ክንቀሳቀስ ፀኒሐ ማለት እዩ። ስለ ሕጂ እውን ኣብቲ ቃልስታት ኣለኹ፣ ኣብቲ ደንበ ፍትሒ ስጋብ እዛ ሰዓት እዚኣ። ከም ናቱ ውፅኢት ከዓ ኣብቲ ማሕበር ኣንስትዮ ብዝለዓለ ግደ ክንፃወተሉ ተራ ኢልና ከዓ ዝሰፍሐ ማሕበር ደቂ ኣንስትዮ ጌርካ ኣብዚ ደንበ ፍትሒ ንዕኡ ንምዕባይ ኢልና ከዓ ተሊምናን ተበጊስናን ኣለና ማለት እዩ። ስለዚ ኣብቲ ደንበ ፍትሒ ምሳኹም ከዓ ስጋብ እዛ ሰዓታት እዚኣ ኣለና። ስጋብቲ ዓወትና ዝረጋገፅ ማለት እዩ። ካብዚ ሓሊፉ ተሪፉ ከምዚ ሪም ክትብሎ ዝፀንሐት እዚ ሴሚናር እዚ ዕዉት ንምግባሩ ካባኻትኩም እዩ እቲ ተስፋታትና፣ ካብ ህዝብና እዩ። ምክንያቱ ከምቲ ዝበልክዎ ኣቐዲመ እቲ ንሕና ብዓወት እንድሕር ወፂእና ዓወት ናይ ህዝቢ ኤርትራ ሙሉእ ስለ ዝኸውን እቲ ኩሉ ሴሚናራት ዝካየድ ከዓ ብክፉት ልቢ ኩለን ተቃወምቲ ደንበ ውድባት ይኹን ሲቪካዊ ማሕበር ይኹን ምሁራትና ይኹን ኣኪብና ከነዛቲ ብዝብል ከም ኣዴታት መጠን፣ ምክንያቱ ጓል ኣንስተይቲ ልዕሊ ኩሉ እዩ ዝስምዓ፣ ልዕሊ ወዲ ተባዕታይ ስለ ዝስምዓ እቲ ስምዒታት፣ እቲ ሽግር፣ እቲ ጭንቂ፣ እቲ ኩሉ። እሞ ነዚ ተፈላለዩ ዘሎ ውድባት ምሉእ ኣባልና ዝተቃለስናሉ እንድዩ። ንሕና ሕጂ ኣብዚ ደቂ ኣንስትዮ ዝተፈላለና ኣባላት ውድባት፣ ኣባል ሲቪክ፣ ኣባል ገለ፣ ግን ሕጂ ግን ውድባትና ወኪልና ወይ ከዓ ሲቪካትና ወኪልና ኣይኮንናን። ከም ደቂ ኣንስትዮ ንቕሎ ናይ ኣዴታት ኢልና ተበጊስና። እዚ ተበግሶ እዚ ከዓ ነቶም ተፈላለዮም ዘለዉ ሕብረተሰብ ኤርትራ ብሓንሳእ ጠርኒፍካ ኣብ ሓደ ባይታ ኣምፂእካ ነዚ ዘሎ ሕጂ እዋን ግዜ ዘየድልዮ ሰዓት እዩ ተበፂሑ ዘሎ። ምክንያቱ ውድበይ ውድብካ ዘይኮነስ ሃገር እውን ኣብ ምልክት ሕቶ ትኣትወሉ ዘላ ስለ ዝኾነ ነዚ ዕሸላት መንእሰያትና ዝኸፈልናሉ ዋጋ እዚ ከዓ ብቐሊሉ ዝትመን ስለ ዘይኮነ ነዚ ጉዳይ እዚ ባሕሪ ኮፍ ኣቢልና ከነዛትዮም ኣለና። ዓቕምና ዘፍቀዶ ዓቕምታትና ዝኽእሎ ክንገብር ኢና ኢልና ተበጊስና ኣለና። እዚ ሰሚናር እዚ ከዓ ከምቲ ዝበለቶ ሪምና ካብ ዕለት 8 ስጋብ ዕለት 10 ዝኸይድ ኣብ ፍራንክፉርት ኮይኑ ዝተፈላለየ ሲቪካዊ ማሕበራትን ውድባትን ንክሳተፎ ከዓ ብክብሪ ኢና ንዕድም። ደጊምና ደጋጊምና እውን ንዕድም ማለት እዩ። እቲ ሰሚናር ብከምኡ ኣገባባት ከይዱ እቲ ውፅኢቱ ከዓ ብሓባር ክንሪኦ ኢና። ኣይ ሆፕ ዝሓሸ ውፅኢት ገይሩ ክወፅእ ከዓ ተስፋናን ትፅቢት ኩላትናን እዩ። ማይክ ፍሪ። እዚ ዝሃብኩምና ዕድል ከዓ ደጊምና ደጊምና ኢና ክነመስግነኩም ንደሊ። ማይክ ፍሪ። ሕቶን መልስን ከዓ ኣለና ማለት እዩ። የቐንየልና። ኦኬ፣ ታንክ ዩ፣ ታንክ ዩ ክቡራት ኣጋይሽ። ከም ትኹድ መመላእታ ኣለኪ ወይስ ሕቶ እዩ? ከም ትኹድ ታንክ ዩ ኣሕዋትና ሪም and ፍረወይኒ። ከም ትኹድ ዮርዳኖስ፣ ኣይ ቲንክ ሬድ ኦፍ ኣለኪ፣ ቀይሕ ይብልክን። ሕቶ ድያ ደላትኪ ዮርዳኖስ ወይ መመላእታ ናይ ኣሕዋትና ክልቲአን ክሳይ ክቦ ፀንዓ? ኣላ፣ ኣነ ስማዕ ኣለኹ ቶ፣ ኣይ ሆፕ ስማዕ ከሉ ተስፋ ገብር። ኦኬ፣ ኣነ ስማዕ ኣለኹ። ኦኬ፣ ታንክ ዩ፣ ታንክ ዩ። ዮርዳኖስ ተሰምዓኒ የላን ማለት እዩ። ከም ትኹድ ትሰምዕኒ ኣለኺ ዮርዳኖስ? ኦኬ፣ ዮርዳኖስ እንድሕር ደየላ ኣቦና ኤነርጂያ ክሳብ ትመፅእ ዮርዳኖስ፣ ኣቦና ኤነርጂያ ትሰምዓ እንተለኻ ምልክት። ሰላም ኣለኹ ዶ? ሶሪ። እዎ፣ ኣለኺ፣ ኣለኺ። ክልቴኹም ብሓንሳእ ደይኩም። ኦኬ፣ ጎ ኦን። ኦኬ፣ ኣነ ክጸንሕ ደሓን ብድሕሪያ። ኦኬ፣ ኦኬ። ኦኬ፣ ታንክ ዩ። ብጣዕሚ ደመስግነኩም ኩልኹም ተኸታተልቲ ንሕድሪ ጀጋኑና። ኸ እንታይ ክብል ደልየ ኣነ፣ እቲ ናብ ወርሒ 3 ኣብ 8 ማርች ጀሚሩ ክሳብ ዕለት 10 ስለ ዝኾነ ብገለ ገለ ምናልባት ከምዚ ንበዓል ደቂ ኣንስትዮ ነብዕል ዘለና ንኸይምሰል መብርሂ ዝያዳ ክህባልና እየ ድደሊ። ማለት ኣነ ልክዕ ከም ኣባለን መጠን ምገለጽክዎ፣ ወላ ንዓይ ብሩህ እኳ ተኾነ ነቲ ህዝቢ ግን ምናልባት ዘይበረሀ ነገር ንኸይከውን ባዕለን ተብርሆኦ ደስ ይብለኒ። ስለ ዘይፈልጦ ደይኮንኩስ ብሓፈሻ ንሰን ስለ ዘለዋ ዕዱማት ብዝያዳ ንሰን ከብርሆኦ ጽቡቕ እዩ ይብላነ። ተወሳኺ ኣብቲ ናይቲ ዝግበር ዘሎ ሰሚናር ጠንቂ መበገሲኡን ዕላማታቱን ብንጹር ነዘን ሰለስተ ከብርሆኦ ደስ ይብለኒ። ኣነ ከም ኣባል ብርግጽ ኩሉ ፈልጦ እየ፣ ግን ከማይ ኣይኮነን ኩሉ ህዝቢ እሞ ኩሉ ህዝቢ ክበርሃሉ ስለ ዘለዎ ዕላማ ናይቲ መበገሲ ሰሚናርን ከምኡ እውን እቲ ሒዝዎ ዶ መደባትን እንደገና ከዓ ንዓና ንደቂ ኣንስትዮ ንጽምብል ዲና ደለናስ ወላ እንታይ እዩ ብዝያዳ ከብርሆኦ ማለት እዩ። ሶ ታንክ ዩ። ማይክ ፍሪ። ኦኬ፣ ኣነ ንእሽተይ ክውስኸላ ኣለኹ ዴ፣ ስማዕ ኣለኹ ዴ፣ ምልክት ምሃቡን ኣሕዋት። ስማዕ እንድሕር ኣለየ ምልክት ሃቡኒ። ኦኬ፣ ቴንክ ዩ፣ የቐንየለይ ኣሕዋት። ኦኬ ዮርዳ፣ ቴንክ ዩ። ኣብኡ ከለኺ ዘይትገልፅዮ ነበርኪ፣ ኩሉ ሓደ እኮ እዩ። ዝኾነ እታ ክትብላ ዝፀንሐት ዮርዳ ሓፍትና ከም ሕቶ ንክበርህ ንማለት እዩ። ኣጋጣሚ ኮይኑ ኣብ ሻቢት እዩ ዝኸውን ዘሎ ማለት እዩ። ስለዚ ንሕና እቲ መዓልቲ እዩ ኣጋጣሚ ስለ ዝጠዓመ፣ ሽዑ ዕረፍትታት ኮይኑ ፀኒሑ፣ ናይ ትምህርቲ ናይ ስራሕ ዕረፍትታት ስለ ዘሎ፣ ሽዑ ነፃ ኮይኑ ስለ ዝፀንሓና ሽዓ ትኹን ኢልና ወለት እዩ። ምክንያቱ ንወርሒ 6 ዓብዪ እንታይ ዝበሃል ኣለና ኖ፣ ጉባኤ ስለ ዘለና፣ ዝተፈላለዩ ኣዋርሕ ክኸውን ኢልና ኢና ወሲንና ማለት እዩ። ንወርሒ 3 ጌርናዮ። ሕጂ ምስ ናይ 8 መጋቢት ወላ መዓልቲ ይኹን እምበር ብኡ ተኣሳሰር ኮንፈረንስ ንገና ንሕና ክፉት ዘተ ንሕና ንውድባትናን ንኩሉ ደላይ ፍትሒ ተፈላለዩ ኣብ ቦትኡ ኮይኑ ዝሰርሕ ዘሎ ተጠርኒፉ፣ ይህን ምሂን ክበሃሉ እሞኒ ካብ ሕጂ ዝፈላለዮ ነገር ከይሃለወ ነዚ መፂና ዘሎ ፀገማትን ናይ ኣያፈርኩቡ ንዕኡ ንምምካት ከመይ ገይሩ ይብገስ ዝብል ሓሳባት 8 መጋቢት ጌርናዮ ማለት እዩ። እምበር ምትእስሳር የብሉን እየ ዝብል ኣነ። እሱ እዩ ከዓ እቲ እንታይ እዩ ዝበሃል ማለት እዩ። ካልእ ዕላምኡን መበገሲኡ፣ እዚ ዝተበገሰ በዚ ህሉው ኩነታት ዘጋጠመ ማለት እዩ። ናይ ህዝብናን ናይ ሃገርናን ማለት እዩ። ዝወሰዶ ስጉምቲ ብዘይ ሕቶ ህዝቢ ኤርትራ፣ ብዘይ ፓርላማ፣ ዝኾነ ማንም ኤርትራዊ ዝፈልጦ ጉዳይ ተወሪዱና ዘሎ ኣብ ኤርትራ ማለት እዩ። ሰላም ኢሉ ባዕሉ ኣዊጁ። ሰላም ዝፀልኦ የለን። ነብሲ ወከፍ ኤርትራዊ ሰላም እዩ ዝደሊ። ሰላም ስለ ዝደለና ኢና ንሕና ንፍትሒ ንቃለስ ዘለና። ግን በየናይ መለክዒ እያ እታ ሰላም ትመፃና ዘላ? ብዘይ ሕቶ ህዝቢ ኤርትራ ሕቶታት ከይተመለሰ እቲ ሰላም ተገይሩ ኸኒ እንታይ ዓይነት ሰላም እዩ ረኺቡ ህዝቢ ኤርትራ? እንታይ እዩ ኮይኑ? መሸላን ጣፍን ስለ ዝሓሰረ ኣይኮነን። ብከብዱ ባዕሉ እዩ ብመደብ እዩ ገይርዎ ነይሩ። 20 ገለን ዓመት ብከብዱ ሒዝዎ ፀኒሑ ንህዝቢ ኤርትራ። ደሓር ከዓ ከፊቱ ኣብዕዎ። እዚ እኹል ኣይኮነን። ንእንስሳ ኢኻ ብምግቢ ተብሎ ማለት እዩ። ትጥብሮን ትፈትሖ ትኣስሮን እምበር ንሓደ ሰብ ዝንቀሳቐስ ዝሓስብ ሰብ ከምኡ ኣይትገብሮን ኢኻ። ስለዚ ንህዝቢ ኤርትራ ዝፃወተሉ ዘሎ ፀወታ ንሱን ክንድኡን ስለ ተሰማዓና ኢና። እንታይ እዩ መፍትሒኡ እሞ? ኣብዚኣ ኮይናስ እንታይ ኢና ክንገብር? ንገብሮ ነገርስ እንታይ እዩ? ሓደ መፍትሒ ክንገብር መታን ውድባትና መታን ክንቀሳቐሳ እስከ ዝተፈላለዩ ዘሎ ውድብ እስከ ፍሉይ ፉድ ዘተ ንግበረሉ እሞኒ፣ ሽግራትናን እቲ ዘሎ ፀገማትናን ፈቲሕና ንሕና ከዓ ከም ደቂ ኣንስትዮ ማንም ጓል ኣንስተይቲ ከም ትፍለጥ ማለት እዩ። ጓል ኣንስተይቲ ኣደ ኩሉ ግዜ ዝዛረበሉ ሰብ እንድዩ፣ ዓራቂት፣ ለዋህ ስለ ዝኾነት ጓል ኣንስተይቲ ዝተዛረበቶ ድምፂ ከዓኒ ተሰማዓ እዩ። ስለዚ ምናልባት እስከ ዘን ውድባት ከም ደቂ ኣንስትዮ ምናልባት ተተፈትሕ መደባት ንግበር ዘውፃናዮ መደባት እዩ። እዚ ዕላማ ናይዚ ኮንፈረንስ ማለት እዩ። ስለዚ ከም ደቂ ኣንስትዮ ንሕና ጓል ኣንስተይቲ ዋላ ህዝቢ ኤርትራ ብምሉኡ ውፅዕ ይኹን እምበር ብፍላይ ደቂ ኣንስትዮ ንሕና ደቂ ኣንስትዮ ኢና ተወፂዕና። ምክንያቱ መወፂዕና ንሕና እቲ ባህርያዊ ወፅዓ ግደፎ እሞኒ ጓል ኣንስተይቲ ዘዝወለደቶ መንእሰይ እዩ ዝበርስ ዘሎ፣ ንሕና ኢና ንበርስ ዘለና። ስለዚ እንድሕር ዘዝወለድናዮ መንእሰይ ዝበርስ ሃልዩ ኮይኑ ንሕና ብብዙሕ መገዲ ኢና ንውፃዕ ዘለና። ስለዚ ንደቂ ኣንስትዮ እቲ ወፅዓና ብምንታይ ኢና ንሕና ኣፍና ከፊትና ከነውዕሎ ንኽእል? እታ ንኽእላ ነገር ኣብዛ ሰዓት እዚ ኣብ ዲያስፖራ ኮይና ከማይ ኢና ክንገብር ንኽእል እምበር ሕጂ ዕጢቕና ኣርቢጂ ዕጢቕና ባዕልና ክንኣቱ እታ ትከኣለና ግን ጌርና ኣብዚ ጥርኑፍ ሓይሊ ጌርና ተጠርኒፍና ማለት እዩ። ነቲ ዘሎ ፀገማት ብሓባር ኮንካ ንምምካት ተባሂሉ ዝመፀ እዩ እዚ መደባት ናህና ክቡራት ኣሕዋት። ስለዚ ኣይ ሆፕ፣ ምክንያቱ ኩሉ ሰብ ተረዲእዎ እንዲ ሕጂ እንኳን ንሕና ብፍትሒ ዘሎ ኣብ ደንበ ፍትሒ ዘሎ ተቃላሳይ ዘይኮነ ወላ እቲ ብትሕቲኡ ኮይኑ ዘጣቕዕ ዝነበረ ሕብረተሰብ ንእሽተይ ወለዶ ድዩ ዓበይቲ ወለዶ ተረዲእዎም እዩ። ዓው ኢልካ ዘይብከ ሞት ሕፂ እዩ ኮይንዎም ዘሎ። ኣፎም ኣውፂኦም ኣሕሊፎም ክህብዎ ኣይከኣሉን እምበረይ ንሳቶም እዮም ውሒጦማ ሱቕ ኢሎም ዘለዉ። ንሕና እዚን ክንድዝን ከም ዝመፅእ ፈሊጥና ካብ ቀደም ዝተቓለስና ኢና። ንሕና ነተንፍሶ ኣለና ኮይና ዘለና። ስለዚ ፀገማት እዚ ንዓና ጥራሕ እውን ኣይኮነን፣ ወላ ንሱ ትብትሕቲኡ ኮይኑ ብዙሕ ዓመት ንሕና ንሱ እንዳበለ ዝነበረ መንእሰይ ከማን ክሓስበሉ እዩ ዝግብኦ። እዚኣ እያ፣ እዛ ሃገር ናይ ሓባር ህዝብና ናይ ሓባር ኤርትራውያን እንድሕር ኮይኖም ንሶም ንህዝቦም ክሓስቡ እዩ ዝግብኦም ሕጂ። ምክንያቱ ንዕኦም ሸይጥዎም እዩ። ንዓና ጥራሕ ኣይኮነን። ንዓናስ ካብ ቀደም ከማን ኣይኣመነልናን። ካብ ቀደም ካልእ ምስ ተባሃልና ኢና ኣፉ ዘውፅአ ዝተቃወመ ካልእ ሽም እዩ ዘለዎ፣ ትፈልጡ ኢኹም። ስለዚ ንሳ ንዓቶም ግን ናይ ብሓቂ ወፂዕዎም፣ ዝኣመንዎ እዩ ባዕሉ ክሒድዎም። ስለዚ እዚ መልእኽቲ እዚ ወላ ንዓኣቶም እውን ስለ ዝምልከት ክፉት መኣዲ እዩ። ኣይ ሆፕ ናብ ልቦም ይምለሱ። ኣብዛ ሰዓት እዚኣ ኢደ ኢደ ኢልካ እዩ ፍትሒ ክመፅእ ዝኽእል እምበረ ጌጋ ዕላማ እንዳደገፍካ ክንበር ኣይከኣልን። ይኣኽሎም። ስቲል ክሳብ ሕጂ ደጊፎሞ እዮም። ስለ ዝደገፍዎ እዮም ዕድመ ገይሩ ክሳብ ሕጂ ፀኒሑ ኣብ መጨረሽታ ኣብ ምፆታት ኣብፂሑና ዘሎ ንህዝቢ ኤርትራ። ካብኡ ተወሳኺ ከዓ ንደቂ ኣንስትዮ ልዕሊ ኩሉ ንደቂ ኣንስትዮ ከምዚ ክንብሎ ዝፀናሕና ጓል ኣንስተይቲ ስኒ ኩሉ ነገር እያ። ለዋህ ምዃና ኢና ንፈልጥ። ከመይ ገይረን እየን ዝጭክና ዘለዋ እዘን ኣብ ትሕቲኡ ኮይነን ዝድግፍኦ ዘለዋ ደቂ ኣንስትዮ ብጣዕሚ እየ ዝሓዝን። ልቢ ክገብራ እየ ዝምዕደን። ምክንያቱ ካብዛ ሰዓት እዚኣ ስኒ ዘደግፍ እውን ኣይክህልወንን እዩ። እንታይ እዩ ዝበሃል ምስላ? ዓሻ ሰበይቲ ሲ ወዲ ሰብኣያ ዘይወዳ ይመስላ ዝበሃል ምስላ ኣሎ ናይ ኣቦታትና። እዚ ኩሉ መንእሰይ ዝጠፍእ ዘሎ ወላ ካብ ማህፀነና ይውፃእ መንእሰይ፣ እዚ መንእሰይ እዩ ዝጠፍእ ዘሎ። ሕጂ ከም ኣደ፣ ከም ሓንቲ ጓል ኣንስተይቲ ክርህራህ እዩ ዝግባእ ነይሩ። ቁሩብ ክርህራህ ዝግባእ ነይሩ። ግን ብዝኾነ ይምለሰኒ ክብል ዝኽእል ብዙሕልኩም ደሓን ክወርድ እየ። ማይክ ፍሪ፣ ተወሳኺ እንድሕር ሃልዩ ፍሬታ ሃቢ፣ ካልኣይ ነገር ካልእ ሕቶ እንድሕር ሃልዩ ክንምልስ ኢና። ክቡራት ኣሕዋት። ታንክ ዩ፣ ታንክ ዩ ሪም። ታንክ ዩ፣ ዮርዳኖስ ከዓ ዘዘኻኸርክን ዝያዳ መብርሂ ክህባ ይስማዕ ኩሉ ተስፋ ገብር። ኣነ ቅድም ደቂ ኣንስትዮ ሕቶ እንድሕር ኣለዎን ኮይኑ ዕድል ክህብ። ደቂ ኣንስትዮ ኣብዚ ገዛ ምሳና ዘለኽን ሕቶ እንድሕር ኣለክን ነዘን ክቡራት ኣጋይሽና ንዓኽን ቅድም ዕድል ክበክን። ደቂ ኣንስትዮ መጀመርታ ዕድል ንደቂ ኣንስትዮ ክህብ። ደቂ ኣንስትዮ ኣለኽን ተኾንክን ኢድክን ሓፍ ኣብላ። ናይ ሕቶ መደብና ጀሚሩ እዩ። ኩሉ ሰብ ኢዱ ሓፍ ከብል ይኽእል እዩ፣ ግን ደቂ ኣንስትዮ መጀመርታ ክህብ እየ። ከምኡ ማለት እየ፣ ተጋጊ ኣይ ቲንክ። የቐንየልና። ኣብ ሕቶን መልስን ተሰጋጊርና ኣለና። ካብዚ ንላዕሊ ብሕቶን መልስን ክበርህ ይኽእል እዩ ስለ ዝብላ ኣለዋ ኣጋይሽ፣ ናይ ሕቶ መደብና ሕጂ ጀሚርና ኣለና። ኣነ ክጅምሮ እየ እንድሕር ደቂ ኣንስትዮ ሕቶ ዘይብልክን ኮይኑ። ደቂ ኣንስትዮ ሕቶ ዘይብልክን እንተኮይኑ መጀመርታ ንዓኽን ዕድል ክንበክን መደብ ጌርና ስለ ዝነበርና፣ የቐንየልና። ክቡራት ኣጋይሽ ኣብዛ ናይ መጠረሽታ ዝሃብክንኣ መግለጺ፣ ዮርዳኖስ እውን ኣዘኻኺራትክን፣ ውድባት ምንቅስቃሳት ንምቅርራብ ገለ፣ ማለት ሲ ቃልሲ ክወሃሃደሉ ዝኽእል መስርሕ ንክንሰጋገር ንክንኣቱ ከምኡ ዓይነት ወርክሾፕ ቀሪብና ኣለና ኢልክን። ሕጂ እንታይ እታ ሕቶ ናተይ፣ ክልተ ዓበይቲ ጥርናፈታት ኣሎ። ንኣብነት፣ መድረኽ ንብዙሓት ምንቅስቃሳት ውድባት ጠርኒፉ፣ ሓደ ናይ ቃልሲ ክስታይ ጀሚሩ ኣሎ። በቲ ሓደ ወገን እውን እቲ ናይ ኣዋሳ ዝነበረ ባይቶ ገለ ሪፎርም ገይሩ፣ ክቕጽል፣ እዚ ቃልሲ እዚ ህዝብን ክርከቦ ኣለዎ ዝብል ሓደ ናይ ብዙሓት ምንቅስቃሳት ዝጠርነፈ ሓይልታት እዩ። እንታይ ይሰርሕ ኣሎ? ደሓን ባዕሎም ክምልስዎ ክእሉ እዮም። ኣለዉ ድዮም የለውን ህላውነቶም ግን ከም ዘለዉ እውን ኣብዚ ዝተጠርነፋ ምንቅስቃሳትን እውን ኣለዋ። ካብዚ ወፃኢ ከዓ ዘይተጠርነፋ ኣለዋ። ሓደ ሓደ ምንቅስቃሳት ብኮኣሊሽን መልክዕ ገለ ዝሰርሓ ዘለዋ ንኣሽቱ ሲቪካውያን ሙቭመንትስ። እዚ እስኽን ፅባሕ ወርክሾፕ ትገብርኦ ዘለኽን፣ ነዘን ውድባት ምንቅስቃሳት ከማእክል ኢልክን ኣሚንክን፣ ንዕኡ ዝኸውን ክስታይ ቀሪብክን ኣለኽን ዲኽን ወይሲ ቀንዲ ናይ ደቂ ኣንስትዮ ሓይሊ ቀዳምነት ንሱ ክንሰርሓሉ ኣለና ኢልክን ኣብዚ ናይ ደቂ ኣንስትዮ ንወርሒ 6 እውን ሒዝክንኦ ዘለኽን ዝዓበየ መደብ፣ ኢንዶርስ ክገብራ ውድባት፣ ኣበርክቶኦን ክህባ ክመጻ ዶ ኣይምጠዓመን ነይሩ? ካብ ፍልልያተን ክጸባሉ እሞ ንሰን ከመይ ክኸይድ? ንኣብነት ኣብ መድረኽ ዘለዋ ኣብ ናይ ዋዕላ ናይ ኣዋሳ ባይቶ ዘለዋ ሲ ነንውልቀን ከምኡ ወኪለን ድየን መፅአን ኣብኡ ክካትዓ ገለ ወይሲ ከመይ ትሪኦ? ምክንያቱ ንዓይ ቁሩብ እንድዒ ክበርሃለይ ኣይከኣለን እሞ ሓግዛ ንቁሩብ። ኣነ ሞር ነቲ ናይ ደቂ ኣንስትዮ ተበጊሱ ዘሎ ንዕኡ ዘሐይል ንወርሒ 6 እውን ብዝያዳ ክስታይ ዝገብር ኣበርክቶት ናይ ምንቅስቃሳትን ውድባትን እንተኾነ ጽቡቕ ነይሩ። ግን እስኪ ኣብርሃለይ ግን ብኸመይ ክቀራረብ ይድሎ ኣሎ ምንቅስቃሳት? ውፅኢት ኣለዎ ትብልኦ ዶ? ውፅኢት ኣለዎ ክህልዎ ክእል እዩ ትብልኦ? ምክንያቱ ሴንትራል ቦታ ክትሕዛ ቅድም እቲ ሰረት ናይ ደቂ ኣንስትዮ ክብገስ ኣለዎ። ኣይ ቲንክ ብናተይ ርድኢት እዩ። ሶ ከመይ ትሪኦ ነዚ ክቡራት ኣጋይሽና? ሰላም ሰላም፣ ስማዕ ዶ ኣለኹ? ኣውፅኣትኒ እያ እኮ ፀኒሓ፣ ሪም ክትዛረብ ኮላ ከማን ኣይሰማዕኩዋን። ወፅየ ነይረ፣ ሓይሊ መንእሰይ ኣይረኣኻንን እምበር። ኣይረኣኹኽን ፀኒሐ። ኦኬ፣ ሶሪ። ሕጂ እውን ምስ ረኣኹኺ እየ ኣልዒለልኪ። ቀይሕ ፀኒሕኪ ወፂኺ ነይርኪ ማለት እዩ፣ ለብኣ ከለኹ። ወፅየ ነይረ፣ ሪም ኣይሰማዕክንን ማለት ክትዛረብ ክትኮኒ። ሰሚዕክኒ ዶ? ሕጂ ሰሚዐካ፣ ሕጂ ሰሚዐካ ኣለኹ። እዛ ዝበልካያ ሕቶ ሰሚዐ ኣለኹ። እወ፣ ልክዕ እዩ። ንሕና እዚ ኣኼባታት ኣብ በዓል ምን ሽሙ ኣብ ብሩስል ነይሩ፣ ከምኡ እውን ናይ መድረኽ ነይሩ፣ ሕጂ እውን ናይ ባይቶ ኣሎ፣ ካልእ እውን ክህሉ እዩ። ሕጂ ንሕና እዚ ኩሉ ብሓደ ኣጻቢብካስ ኣብ ሓደ መልክዕ ትቃለሰሉ መኣድታት ከነናዲ ኢና። ንሕና ናይ ማንም ፖለቲካዊ ውድባት ኣይኮናን። እተን ደቂ ኣንስትዮ ማለት እዩ። ከከም ውልቅና ዋላ ኣባላት ናይቲ ማሕበራት ንኹን እምበር፣ ንሕና ግን ሕጂ ከም ኣዴታት፣ ንቕሎ ናይ ኣዴታት ስለ ዝኾነ፣ እሞ ኸዓ እዚ ኩሉ ተፈላለዩ ዘሎ ምንቅስቓሳት ኣብ ሓደ ኮይኑሲ ከድምዓሉ ዝኽእል። ምኽንያቱ መድረኽ በቲ እቲ ምጥርናፋት እኮ ይላን እዩ። ምኽንያቱ ኩሉ በቦትኡ እዚ ኣወንታዊ እንድዩ፣ ንዓይ ኣወንታዊ እዩ። ምኽንያቱ ካብ ፋሕ ኢልካ 10 ውድባት፣ 20 ውድባት ኣሎ ዝብሉኻ፣ ኣብ ሓሙሽተ ውድባት፣ ኣብ ኣርባዕተ ውድባት፣ ኣብ ሰለስተ ውድባት እንዳተፃበበ እንድሕር ከይዱ ነቲ ቃልሲ ይጥዕሞ ስለ ዝኾነ፣ ብኡ መሰረት ከዓ እቲ ዝተኣኻኸብ ዘሎ ምትእኽኻባት ኣነ ኣወንታዊ እየ ዝብሎ ማለት እዩ። ከምኡታት ጌርካ ኣፃቢብካ እንድሕር ርኢኻዮ ከዓ ንዓኻ እውን ይቐለልካ። ነቶም ሕጂ ንሕና ደቂ ኣንስትዮ ኣኼባ ክንፅውዕ እንከለና ኣክንዲ 20 ውድባት ንፅውዕ ኣብ ሓደ ጥርኑፍ እንድሕር ኮይኑ ነታ ሓንቲ ፀዊዕካ ንሶም ትውክሎም ማለት እዩ። ስለዚ ንሕና ከዓኒ ከም ደቂ ኣንስትዮ እዚ ዝግበር ዘሎ ኣብ ዝተፈላለየ ቦታታት፣ ፅባሕ እውን ከምኡ ዓይነት ተርእዮታት ክረአ ስለ ዝኾነ እቲ ኣብዝሓ ኣይፅላእን እንድዩ። ከምኡ ዓይነት ተግባራት ካብ ዝረአ ኣብ ዝተፈላለየ ኣኼባታት ፋሕ ምባል፣ ሓደ ነገር ንግበር። ሕጂ ካብኡ ሽማግለታት ኣውፂእካ ዲኻ፣ ዋላሲ ከመይ ጌርካ ነቲ ቃልሲ፣ ዋላ ነቶም ተፈላለዮም ዘለዉ ኣብ ውድባት ይኹኑ እቶም ዝገብርዎ ዘለዉ በዓል መድረኽ ዋላ ባይቶ ዋላ ገለ ዋላ ንዓኣቶም እውን ከም ሽማግለታት ጌርካ ሓደ ጥርኑፍ ዝኾነ ናይ ዲያስፖራ ብድሕሪ ሕጂ ንዓና ከቃልሰና ዝኽእል ዓቢ ባይታ ምጥጣሕ እዩ ዘድልየና ማለት እዩ። ስለዚ እቲ ዝተፈላለዩ ዘሎ ሕብረተሰብ ብኸመይ ጌርካ ኣወሃሂድካ ኣብ ሓደ መልክዕ ተፅንሖ ተብሎ። ፍልልያት እዚ ባህርያዊ እንድዩ፣ ነቲ ፍልልያት ግን ከተፃብቦ ኣለካ። እዚ ምጥበባት እዚ ሕጂ ኣብ ሓደ ኮፍ ኢልካ ኢኻ። ሕጂ ዘድልየና ዘሎ እዚ እዋን እዚ ናይ ብሓቂ ኣካፊ ዝኾነ እዋን ስለ ዝኾነ፣ ህዝብና ኣብ ሕማቕ ኩነታት፣ ሃገርና ኣብ ሕማቕ ኩነታት ኣብ ዘለሉ እዋን ስለ ዝኾነ ሕጂ ውድበይ ውድብካ ወይ ከዓ ንሓደ ንኸተዕቢ ዘይኮነ፣ ሃገር ንምድሓን ሕቶ ኣብዚ ሃገር ምድሓን ዝብል ከዓ ኩላትና ብሓባር ኮይንና ናይ ሓባር ርድኢት ክህልወና እሞ እቲ ብድሕሪ ሕጂ ዝመፅእ ቃልሲ ምስ ዝተፈላለዩ ኣብ ቤልጅም ዝወፁ ድዮም ኣብ ሓደ ዝወፁ ድዮም እውን ምስኦም እውን እቶም ሽማግለታት ዝወፁ ጌርካ፣ ነቲ ቃልስኻ ከመይ ጌርካ ተዕኩኾ ከም ዘለካ ባይታ ንምጥጣሕ እዩ። እምበር ፍሉጥ እንድዩ። ምኽንያቱ ዝተፈላለየ ውድብን ዝተፈላለየ ረኣእያታትን ኣለዎ። ግን ከመይ ገይሩ ኣፃቢቡ እውን ፍልልያቱ ብሓባር ዝቃለሰሉ ባይታ ንኸጠጥሕ ንገብሮ ዘለና ሜላ እዩ። እቲ ንወርሒ 6 ትብሎ ዘለኻ ከዓ እሱ እውን ኣብ ቦትኡ እንዳሃለዎ እንከሎ ንዕኡ ንምባል ባይታ ንምጥጣሕ ዘይኮነስ ነዚ ሕጂ እዋናዊ ዘሎ ሕቶ ብኸመይ ጌርና ክንምልሶ ከም ዘለና ዝተበገሰ ሴሚናር እዩ ክብል ፈቱ። ሪምና እንተላታ ተወሳኺት ከዓ ትመልእ ኣላ፣ ተመሊሳትልካ እንተኮይና ከዓ ክቡር ሓውና ተስፋ ይገብር። ማይክ ፍሪ። ታንክ ዩ ክብርቲ ሓፍትና ፍረወይኒ። ጎ ኦን ፍረወይኒ። ኦኬ፣ ኣነ ሪም እየ። ንእሽተይ ተወሳኺ ኣብኣ ክህበላ። ስማዕ ኣለኹ ድየ? መጀመርያ ምልክት ሃቡን እሞ። ኦኬ፣ ኣለኺ። ሶሪ ሪም፣ ኣለኺ፣ ትስምዕ ኣለኺ፣ ፅቡቅ። ኦኬ፣ ሓራይ፣ ታንክ ዩ። ያ፣ ፅቡቅ ኣለኹም ድዩ? ከም ንፈልጦ ኩላ ግዜ ዓመት ዓመት ሰለስተ ኣርባዕተ ሰሚናራት ይኹን ኮንፈረንስ ይካየድ እዩ። መፀዋዕታታት ይግበር። ሎሚ ዓመት ጥራሕ እዛ ብመጨረሽታ ዓመት ሲ ክልተ ሰለስተ ኮንፈረንሳት ነይሩ። ካብ ናይ በዓል ቤልጅየም ድዩ ናይ በዓል ፍራንክፈርት ገለ ውድባት ዝፅውዕኦ ዝነበራ ነይሩ እዩ። እቲ መደባተን መጨረሽታ እቲ ውፅኢታቱ ክሳብ ሕጂ ዝፈልጦ ሰብ የለን። ኦፍ ኮርስ ተኣኪብካ ምዝታይ እዩ፣ ብዛዕባ ሃገር እዩ ትዘተ፣ ካልእ የለን። ዘሕመና ዘሎ ብዛዕባ ቃልስኻ ኢኻ ተኣኪብካ ትዝቲ። ስለዚ ቁም ነገር የብሉን ዘይኮነስ ቁም ነገራት ኣለዎ። መጨረሽታ መዕለቢኡ እንታይ እዩ፣ ብምንታይ እዩ ተደምዲሙ ገለ ግን ኣብኡ ዝነበረ ሰብ እዩ ክፈልጦ ዝኽእል፣ እቲ ዝነበረ ማለት እዩ። ክሳብ ሕጂ ዓመታት ዝካየድ ዝነበረ ናይ ደንበ ፍትሒ ምእካባትን ኮንፈረንስ ይኹን ጉባኤታት ይኹን ሰላማዊ ሰልፊ ማንም ሰብ ተሳታፊ እዩ። እቲ ውድብ ምውዳብ ፕሪቫት እዩ ማለት እዩ። ውልቀ ሰብ ክውደብ ይኽእል ብውሽጡ ማለት እዩ። ግን እቲ ኣብቲ ዝኣተዎ ማሕበራት ሲቪክ ድዩ ከምዚ ሕጂ ዘለናዮ ንሕና ደቂ ኣንስትዮ ናይ ኤሮጳ ብውልቂ ውድባት ክንህሉ ንኽእል። ግን ነዚ ሒዝናዮ ዘለና መደባት ዝውክል ኣይኮነን እቲ ውዳበ ናህና ማለት እዩ። ጥራሕ ንሕና ብዛዕባ እቲ ፍትሒ እዩ ንብል ዘለና። ስለዚ ምናልባት እዚ ናህና መፀዋዕታ ንሕና ከም ደቂ ኣንስትዮ ካብ ውድብ ወፃኢ እዩ። ምክንያቱ ዝኾነ መፀዋዕታ ቅድሚ ሕጂ ዝካየድ ዝነበረ ናይ ውድባት መፀዋዕታ እዩ ነይሩ። ሕጂ ብውድብ መፀዋዕታ ክመፃካ ናብኡ ክትዛተን ብነፃ ካብቲ ውድባት ነፃ ዝኾነ ሓደ ሲቪክ ፀዊዑ ከዛትየካን ይፈላለ እዩ ዝመስለና ኣነ ከም ሪም ማለት እዩ። ካልኣይ ነገር ከዓ ከም ደቂ ኣንስትዮ ንሕና ደቂ ኣንስትዮ እስኪ ፍሉይ ነገር ንግበር። ምክንያቱ ናይ ሕልና ስራሕ ንስራሕ፣ ካብ ስቕ ኢልና እንዳተሳቐና እንዳቆዘምና ንነብር፣ እስከ ፍሉይ ነገር ባዕልና ዝሓንፀፅና መደባት ንግበር እሞ ውፅኢቱ ክንሪኦ ተባሂሉ ዝተበለ እዩ እዚ እምበር ንእከብ ኢና እኮ ኣብ ዓመት ክልተ ሰለስተ ግዜ ኣኼባታት ኣሎ፣ ኣብ ዝኾነ ሃገራት ዝኾነ ውድባት ኣሎ። ግን እንታይ እዩ መጨረሻ፣ እንታይ እዩ ተገይሩ? እዚ ኢና ክንፈልጥ ዘለና። ስለምንታይ ግዜና ነናውሕ ኣለና? ንሕና ግዜና ክነናውሕ ንዑ ዕድሚኡ ነናውሓሉ ኣለና። ክሳብ መጨረሽታ ንሕና ንሓቅቕ፣ በቃ ከም ሃገር ክሳብ ንጠፍእ ኢና ንፅበ ዘለና። ተወዲኡ እዩ ኦልሬዲ። ሕጂ ወላ ሓንቲ ኤርትራን ህዝብናን ዝተረፎ የብሉን እንድሕር ብዓይኒ ሓቂ ክንሪኦ ኮይና ሕጂ እዛ ሰዓት እዚኣ። ንሕና እንዳተፈላለና ብፍልልያትና ንሱ ዕድሚኡ እንዳናውሐ ስኒ ክሳብ መዓስ ኢና ምኹም ጌርና ግዜና ከነሕልፍ? ሓደ ዝኾነ ነገር ፍሉይ ነገር ክንገብር ኣለና። ብፍላይ ሕጂ ብዛ ሰዓት እዚኣ ስኒ እዋ እቲ ውድባት ኣይፅላእን እንዲ ከምዚ ፍሬን ክትብሎ ዝፀንሐት ሕጂ ወላ ብዝሒ ኣይሃልዎም ሓሙሽተ ኣርባዕተ ክህልዉ ፅቡቅ እዩ። ምክንያቱ ፍልልያትና እኮ ፅባቐ ናይ ሕብረተሰብና እዩ። ግዴታ ምፍልላይ ክህልወካ ክእል እዩ። ብሓሳብ ክትፈላለ ትኽእል ኢኻ። እንድሕር ኣብ ዕላማ ብሓንቲ ሃሊኻ ኮንካ ግን ፀገም የለን፣ ትረዳድኣሉ ዕላማ ኣለካ ማለት እዩ። እምበር ከም ነብሲ ወከፍ ኣብ በዓል ኤሮጳ ኢና ንነብር ዘለና። ኩለን ሃገራት ብፓርቲ እየን ዝነብራ። ኣርባዕተ ሓሙሽተ ፓርትታት ኣለዋ እንዳተሰማምዓ ኣብዚ መዓልተን ምርጫ ገይረን ህዝቢ ዝመረፆ ፓርቲ ይቀውም። ከምኡታት እዩ ንፈልጦ ሕግታት ዘለና እዩ። እዚ እዚኦም ብዲሞክራሲ ዝነብራ ሃገራት ማለት እዩ። ከምኣተን ንክንከውን ወላ ውድባት ተበዝሕ ኣርባዕተ ሓሙሽተ ተኾና ኣይፅላእን እዩ። ሓደ ውድብ ስለ ዝነበረ እዩ ህዝባዊ ግንባር ኣሳቂዎ ንህዝብና። ኣማራፂ ስለ ዘይነበሮ ዝመርፆ ውድብ ኣይነበረ። ንዕኡ በቃ ንሱ ሓራይ ንሱ መንበሪ ገይሩ ስለ ዝረኣዮ ህዝብና እኒሄለ እንዳተሳቀየ ስቕ ኢሉ ይነብር ኣሎ። ስለዚ ውድባት ምብዛሕ ኣይፅላእን እዩ። ካብ ኣርባዕተ ሓሙሽተ ከይበዝሓ ንሳተን ግን ብስምምዕ እንዳተሰማምዓ ማለት እዩ ነቲ ለውጥታት ንምምፃእ ንክሓስባ ኣለዎን። ዕድሜኻ ንምንዋሕ ዘይኮነ ሰው ኢልካ ኣብ ዓመት ዓመት ኣኼባን ጉባኤን እንዳገበርካ ሓለፍትኻ እንዳመረፅካ እንዳቀየርካ ገለ ግዜኻ ምውሳድ ነቲ ህዝብና ከዓ ንጥፍኣቱ ምፅባእ እዩ። ክቡራት ኣሕዋት፣ ሕጂ ንከምኡ ተባሂሉ እዩ ብደቂ ኣንስትዮ እስከ ፍሉይ ተኾነ ኢልና ኢና እምበር ሓድሽ ኮይኑ ይኮነን ወይ ከዓ ሓድሽ ይግበር ስለ ዘሎ ይኮነን እዚ ኮንፈረንስ ንሕና ንገብሮ ዘለና። ብኣና መፂስ ምናልባት ድኹን ገለ ለውጢ ይመፅእ ተባሂሉ ተሓሲቡ። ስለዚ እዚ ይመስል ናህና ክቡራት ኣሕዋት። ማይክ ፍሪ። ኦኬ፣ ስማዕ ኣለኹ። ታንክ ዩ ሪም ን ፍረወይኒ። ክቡራት ኣሕዋት፣ ስማዕ ተስፋ ገብር። ኣብ ሕቶን መልስን ኢና ዘለና። ሕጂ እውን ናብ ሕቶታት ክንከይድ ኢና። እስከ ቁሩብ ንደቂ ኣንስትዮ ዕድል ክንበን። ኣብ ሪጋ ዘለኹም ማሕበር ደቂ ተባዕትዮ ሓንሳ ዕድል ኣብናኹም። ከም ትኹድ ኣለኺ ኣብ ሪጋ ጓንቲ። ኣቡ ሳራ፣ በዓልቲ ቤት ክሳኽ እንተለዋ ከፍቅደልኩም እየ፣ ሓንሳ ክሕልፈኩም እየ፣ ኤነርጂያን ኣቡ ሳራን። ግን ከም ትኹድ ዮርዳኖስ ኣለኺ ኣብ ሪጋ። ጓል ደቂ ኣንስትዮ ስለ ዝበልኩ ሓንሳ ተፀመሙን ኢኹም። በዓል ሚሚ ከለኽን ኣንታ ደቂ ኣንስትዮ ደይ ታሕታ ውራይክን እኮ እዩ፣ ውራይ ናትክን እኮ እዩ። ከም ትኹድ ዮርዳኖስ ተዘይተጋገ ሕቶ ኣለክ ክኸውን እዩ። ከምታ ናይ ዓንተ ወይ ዝሃብክያ ፅብቕቲ መተሓሳሰቢት መዘኻኸሪት እውን ነይራ። ጎን። ኦኬ፣ ቴንክ ዩ። እንታይ ክብል ደለ፣ ኣነ እኳ ፈልጦ እንዴ፣ ንዝያዳ ግን ነቲ ህዝቢ ክበርሃሉ ስለ ዝደለኹ እየ። ኣነ ክገልፆ ኣይደለኹን፣ በተን ዕዱማት ኣጋይሽ ክበርህ ኣለዎ ድብል ሓሳብ ስለ ዘለኒ እየ። ሶሪ ኣሕዋተይ፣ ኣለስተይ ደቂ ኣንስትዮ፣ ግን ብሩህ ንክኸውን ነቶም ብደገ ደይፈልጥዎ ነቲ ስራሓትና ንምባል እዩ። እንታይ ክብል ደለ ብዛዕባ ሰሚናርናን ብዛዕባ እቲ ናይ ጉባኤ ፍልልያት ዘሎ እንተተገለፀ ፅቡቅ እዩ። ማለት ኣብ ላለየ ኣጋጣሚታት ወላ ሕጂ ሓይሊ መንእሰይ ኣልዒልዎ ፀኒሑ እሞ ስፍሕ ዝበለ መብርሂ እንተሃብናዮም ፅቡቅ እዩ። ዕላማ ሰሚናርን ዕላማ ናይ ጉባኤን፣ እቲ ጉባኤ መዓሲ ከመይ እዩ፣ እንታይ ሒዙ ኣሎ፣ እቲ ሰሚናር ከ፣ ኦረዲ ናይ ሰሚናር ስለ ዝተገለፀ ብሓፈሻ ግን ፍልልያቱ እንተነብርሃሎም ፅቡቅ እዩ። ከምኡ እየ ዝብል እሞ ቴንክ ዩ። ኣነ ከብርሆ ይከኣለኒ እዩ ግን ሰላም ሰላም፣ ኣለኹ ዶ? እዋ፣ ኣለኹ ዶ? ኣለኺ ክብርታ፣ ኣለኺ ፍረወይኒ፣ ትስማዕ ስማዕ ኣለኹ። ፀገም እዩ እዚ ሞባይላትን እዚ ስታይን ጌርካ ምእታው በጃኹም። ኦኬ እሞ፣ ኦኬ፣ ፅቡቅ እንድዩ። ምክንያቱ ንሕና ጉባኤና ወርሒ 6 ክኸይድ ከም ዝኾነ ኣብሪህና ኢና ቅድሚ ሕጂ። ምክንያቱ ጉባኤ ንሕና ካብ ዴንሃክ ክንወፅእ እንከለና፣ እንታይ ዝበሃል፣ ጉባኤ ተዳልወና ሓንቲ ኮሚቴ ኣቑምና ማለት እዩ። እታ ኮሚቴ እቲኣ ከዓ ሕጂ ንጉባኤ ኣብ ምስልሳልን ኣብ ምድላዋትን ኣላ። እዚ ሰሚናር እዚ ግን ካልእ ርእሱ ዝኸኣለ እዩ ማለት እዩ። ንሕና ከም ደቂ ኣንስትዮ፣ ደቂ ኣንስትዮ ኩላትና ተኣኪብና ሲ እዚ ህፁፅ ኩነታት ምስ ተፈጠረ፣ ኣብዚ ናይ ኤርትራ ናይ ኢትዮጵያን ኩነታት እሞ ከዓ ኣብዚ ሕጂ ዘሎ እዋናት ምስ ተፈጠረ እሞ ንሕናስ ሓደ ነገር ዘይንገብር ተባሂሉ ማለት እዩ። ከም ደቂ ኣንስትዮ ንመጀመርያ ግዜ እዩ ሕጂ ኣብ ታሪክ ቃልሲ ናይ ኤርትራ ብደቂ ኣንስትዮ ሰሚናራት ተፀዊዑ ዘሎ ንመጀመርያ ግዜ። ስለዚ ሕጂ ንሕናሲ እዚ ዝግበር ዘሎ ካብ ኢድና ጣሚርና ኮፍ ኢልና ንርኢ እሞ ከዓ ከም ኣዴታት እቲ ዝሕመና ልዕሊ ሰብ ዝሕመና እሞ ከዓ ሃገርና ከዓ ኣብ ሕቶ ምልክት ዘላሲ ንሕና እዚ ነገር እዚ ብሰሚናር መልክዕ ጌርና ነዚ ኩሉ ተቃውሞ ደንበ ኣብ ሓደ ኣኪብናስ ባይታ ዘይንፈጥር ዝብል ርድኢት ወፂኡ ማለት እዩ። ብኡ መሰረት ከዓ ሕራይ ኢልና ሓንቲ ኮሚቴ፣ ሕጂ እዛ ኮሚቴ ኣብዚኣ ንዛረበላ ዘለና ካብታ ናይ ሰሚናር ኮሚቴ ማለት እያ። ሓሙሽተ ኣባላት ናይታ ኮሚቴ ኣለና፣ ንዕኡ ንምድላው ዝተመዘዝና። ሕጂ ከምኡ ጌርና ሰሪዕናዮ። ብዛዕባ ናይቲ ጉባኤ ግን ነብሱ ዝኸኣለ ኣርእስቲ እዩ፣ ነብሱ ዝኸኣለ ኮሚቴ ስለ ዘለዎ ኣብቲ ጉባኤ ምቅርራብ ምስ መፀ ካልእ ምስ መፀ እውን ብተመሳሳሊ መልክዕ እተን ኣባላት ናይቲ ጉባኤ ናይቲ ኮሚቴ ሶሪ፣ ኣብዚ መፂና እንታይ ክንብል ኢና። ኣነ እውን ንእግረ መገደይ ከብርህ ኣባል ናይቲ ኮሚቴ ናይ ዴንሃክ ዝወፀ ማለት እዩ፣ ናይ ስርርዐ ኣብቲ ናይ ዴንሃክ ዝወፀ ንኸብርሃልኩም እዚኣ ክትበርሃልኩም ንኩላትኩም። ስለዚ እሱ ከምኡ ኢሉ እንከሎ ነብሱ ዝኸኣለ ኣብቲ ጉባኤና ኣብ ዝቀራረበሉ ግዜ ድዩ ኣብ ምቹእ ግዜ እውን ኣብ ዝተፈላለየ መንገዲ ኩነታት እውን ፀዊዕኩም ነዚ ጉዳያት እዚ ክበርህ ይከኣል እዩ ማለት እዩ። ንጉባኤና ኢልና ንሰላስሎ ከም ዘለና ሕጊ ህንፃታትና ዲና ካልእ ዲና ካልእ ዲና ኣብ ምድላዋት እውን ኣብኡ ንርከብ ማለት እዩ። ሕጂ ብዛዕባኡ ስለ ዘይኮነ ናይ ሎም መዓልቲ ርእስቲ ብዛዕባ ናይቲ ጉባኤ ግን ኣብዛ ናይ ሰሚናር ጥራሕ ዝተመርኮሰት ክትከውን ተስፋ ይገብር። ምክንያቱ እሱ ነብሱ ዝኸኣለ ስራሕ ናቱ ስለ ዘለዎ እሞ ከዓ ንዕኡ ዝምልከቶ ኣካል ስለ ዘሎ እቲ ዝምልከቶ ኣካል ከዓ ብልክዕ ኣብኡ መፂኡ መብርህታትን መረዳእታን ክህብ ስለ ዘለዎ ሕጂ ግን እዛ ናይ ሰሚናር ኩነ ነዳልዋ ዘለና እዞም ኮሚቴታት እዚአን ነዚ ሰሚናር እዚ ከመይ ጌርካ ዕውት ጌርካ ተውፅእ እሞ ከዓ ኣብዚ ሕጂ በፂሕዎ ዘሎ ህዝብና ስጋዕ መጨረሻ በፂሕዎ ዘሎ ህዝብና ብሓድነት ናይ ኩሉ ተቃውሞ ደንበ ከነሳለስለሉ ንኽእል ኣገባባት ኢልና ዝገበርናዮ ስለ ዝኾነ እዚኣ ክትርድኡና ተስፋ ንገብር። ምክንያቱ እቲ ነብሱ ዝኸኣለ ስለ ዝኾነ ነብሱ ዝኸኣለ መሪሕነት ከዓ ስለ ዘለዎ ብተመሳሳሊ መልክዕ ብተመሳሳሊ እዋን መፂኡ እዚ ናቱ መብርህታት ክህብ ስለ ዘለዎ እየ። የቐንየለይ። ማይክ ፍሪ ተመሊሳትልክ ክትከውን የወርዳ ተስፋ ይገብር። መመላእታ ተለዋ ሪማ ከዓ ትወስኸላ። ኦኬ ሪማ፣ እንድሕር ኣለክ መመላእታ ንዓኺ መድረኽ ክብርቲ ሓፍትና። ሰላም ኣሕዋት፣ ናይ የብለይን ፍሬታ ኩሉ ገሊፃቶ እያ። ወላ ሓንቲ ተወሳኺ ኣይክህልወንን እዩ። ካልእ ሕቶ እንድሕር ሃልዩ ክንምልስ ንኽእል ኢና። ጥራሕ ነቲ ህዝቢ ጥራሕ ይብርሃሉ፣ ዘይበርሃሉ ነገር ክንምልስ ንኽእል ኢና። ንሕና ቅሩባት ኢና። ሕተቱ ጥራሕ ክቡራት ኣሕዋት። ማይክ ፍሪ። ታንክ ዩ፣ ታንክ ዩ፣ ታንክ ዩ። ፅቡቕ፣ ዋላ ተዘኻኽረና ኣላ ዮርዳኖስ ከማን ክንሓትት ንኽእል ኢና። ክርዳኣና ንደሊ ኣብ መንጎ ናይ ማርች ንዕለት 8 ክሳብ ዘሎ ናይ ደቂ ኣንስትዮ ውዕሎ ሕጂ እውን ንቕሎ ኣዴታት ኤርትራ ዝብል ኣርእስቲ ሒዙ ዝኸይድ ዘሎ ንወርሒ 6 ከዓ ናይ ደቂ ኣንስትዮ ጉባኤ ከምኡ ክልተ ዝተፈላለየ ነገር ወይ ኣብቲ ኣሰራርሓን ኣተሓሕዙን ይገልፃ። ኣብዚ ክርዳእኩም ትደልዩ ሕቶታት እንተለኩም ብሕቶታት ክምልሳልና እውን ሬዲ ስለ ዘለዋ ክንከይድ ኢና። ኣብ ሪጋ ዘለኹም ደቂ ኣንስትዮ ዘለኽን ቅድም እየ ክበክን ኢለ እንደ ሓንሳ ደቂ ተባዕትዮ ሎሚ ዋላ ክፀልኡን ኢኹም፣ ሓንሳ ሓንሳ ክፅመሙን ኢኹም ማለት እዩ። ብቐዳማይ ኢለን ከዓ ተፀመሙኒ፣ ተባዓት ኢኹም፣ ኣጆኹም። ደቂ ኣንስትዮ ግን ዕድል ክህብ እየ። ደቂ ኣንስትዮ ምልክት ሃባኒ ኣብ ሪጋ ዘለኽን ደቂ ኣንስትዮ ሓደ ሓደ እሞ ሃባኒ ምልክት ኣብ ሪጋ ዘለኽን ሓደ ሓደ ካብ ኡም ረታል፣ ጂጂ ን ሪምና እንድሕር ዘይተጋግየ ፅቡቕ ደቂ ኣንስትዮ ኢኽን። እቶም ክልተ ላዕሊ ዘለዉ ተባዕትዮ ተፈሊጠዮም ኣለኹ ክልቲኦም። ኦኬ፣ ሬተል፣ ማይክ ንዓኺ። ኦኬ፣ ያ፣ ሬድ ኦፍ ገይረልክ ኣለኹ ኡም ሪታል፣ እንተዘይተጋገ ሬድ የብልክን። ማይክ ንዓኺ ክብርቲ ሓፍትና። ተዓብያ ኣላ ማለት እዩ። እስከ ምልክት ሃብኒ ተዓብየ ክላ ኣይደየብክን ኣብ ማይክ። ደይባ ኣላ ድያ ኣብ ማይክ? ሰምዕዋ ኣለኹም? ኣነ ሰምዓይ ኣለኹን። ኦኬ። እስከ ፈትኒ፣ ኣነ ከለኹ ዋላ ፈትኒ። ሓደ ሓደ ግዜ ገሊአን ቴሌፎናት ኣይ ቲንክ ቴክኖ እየን መስለኒ። እዚአን ኣብ ትግራይ ዝተሰርሓ ቴሌፎናት ኣለዋ፣ ቴክኖ ዝበሃላ። ገለ ሰብ ናብ ኤሮጳ ኣትየን ከ ይኾና። ቴክኖ ቴሌፎን ጌርኩም ድሕሪ ኣቲኹም ኣብ ፓልቶክ ኣይተደየበኩምን እያ። ሕጂ ከመይ ሕጂ? ኣዋ፣ ሕጂ ደኣ ብናይ ኤሮፓ ጌርና እንዲና ተቐቢልናኩም ዘለና። ሕጂ ጽቡቕ ኣላ። ኩሉ ናይ ኤሮፓ እዩ፣ ናይ ኣፍሪካ ይብለይ። ሰላም፣ ሰላም ዓለይኩም ያ ኢኽዋ። ሰላም፣ ድምፂ ኣሎ? ሓደ ሓደ ድምፂ ትስምዑኒ እንተ ዘለኹም። ኦኬ፣ ኣወለን ሰላም ንኩሉ ደለይቲ ፍትሒ ኣብዚ ዘለኹም። ሰላም ንክብርቲ ሓፍትና ፍረወይኒ ባይረ and ሪም። ሕጂ ኣነ ናይ ብሓቂ ብትግርኛ ክሽግረኒ እዩ። ስለዚ ركزي معاي ፍረወይኒ። راح أحكي بالعربي. بتصور إنه ፍረወይኒ ኣላ? أوكي. اللي عايزة أقوله، ما مشكلة؟ أوكي. طيب، أنا باعتباري يمكن عضو الآن هنا في جرماني، في التجمع النسائي والاتحاد النساء هنا الإريتريات في ألمانيا. لاحظت حاجة واحدة يا فرويني، يعني في أكثر من لقاء هنا في ليت فتحي، قابلت نساء يعني، ونساء ناشطات، لكن للأسف الشديد ما سمعوا بالمجموعة تبعنا وبالاتحاد، اتحاد النساء الإريتريات. وين المشكلة؟ وين المشكلة في إنه نحن ما، يعني حتى الآن من شهر 4 حتى الآن ما سمعنا، يعني نساء الإريتريات، مش أي مرأة إريترية، نساء ناشطات حتى الآن ما سمعوا باجتماعنا الفات ولا الاجتماع هاي، وما عندهم أي خلفية. فعايزة أعرف وين المشكلة. الحاجة الثانية، يعني، الناس قررت من الآن إنه يكون في اجتماع شامل لكل نساء أوروبا في شهر 6. إذا نحن في شهر 4 اللي فات ولا 10 اللي فات وشهر 4، نحن نفس الوجوه ونفس النساء، يعني نفس العدد. ما اشتغلنا ولا عملنا اتحاد كبير ولا انتشرنا، يعني ما بين كل نساء، قولي في مناطقنا نحن في ألمانيا، في وين، في وين. كيف نحن عايزين نجي، يعني نحن من بدري، إنه نجمع نساء أوروبا كلهم؟ فشنو التحديات يعني اللي قاعدة، شنو التشالنجز اللي قاعدة تواجه اللجنة، أو حتى كأعضاء نحن، يعني شنو إنه ممكن كمان نقدمه عشان نقدر نجمع نساء إريتريا كلهم ويدخلوا في الاتحاد بتاعنا؟ أما إذا هو بس يعني نحن حنبقى زي التنظيمات السياسية ومنظمات المجتمع المدني، كل مجموعة عندها الجراس روت حقها 20، 30، 40 شخص ويستمروا، أنا بتصور إنه ما استفدنا شيء. لكم المايك. ኦኬ፣ ተረዲኣትክን ዶ ኣሕዋት? እስከ ክልቴኽን ክቡራት ኣጋይሽና ሪምና ን ፍረወይኒ፣ ተረዲኣትክን እንድሕር ኣላ እተን ሕቶታት፣ ክልተ ሕቶ እያ ኣቕሪባ ሓፍትና ተዘይተጋገ። ጎን። ኦኬ። ኣነ ንእሽተይ ከብርሃ ተረዲኣትኒ ይመስለኒ ማለት እዩ። እታ ቀዳመይቲ ክምልሰላ ክብርቲ ሓፍቲ፣ ናይ ጽቡቕ ኣለኺ። ሕጂ ዘይሰምዐ ሰብ ክህሉ ክእል እንድዩ፣ ግን ንሕና ውዳበታት ንገብር ኣለና ኣብ ዘዘለናዮ ከባቢ ኮይና ኣብ ዘዘለናዮ ሃገራት፣ ንደቂ ኣንስትዮ ውዳበታት ዝተባህለ መደባት ኣለና። ንኣብነት ሕጂ ኣነ ኣብ ኖርዌይ ዝቕመጥ፣ ከም ናይ ደቂ ኣንስትዮ ኣዶ ወንበር ኮይነ ይነጥፍ ማለት እዩ፣ ናይ ኖርዌይ ብምሉኡ። ሕጂ ዓሚ 2017 ወርሒ 9 ጉባኤ ጌርና ናይ ምጥርናፍ መደባት ኣውፂና ማለት እዩ። ካብ ሙሉእ ኖርዌይ ደቂ ኣንስትዮ ኣብ ሓደ ኮይና ተጠርኒፍና ኣድማዒ ስራሕ ንክንሰርሕ ኢልና መደባት ኣውፂና ማለት እዩ። ብከምዚ ፅቡቅ ንቕፅል ኣለና ማለት እዩ። ስለዚ ንሕና ኣብ ዘዘለናዮ ከተማታት ውደባታት እንዳገበርና ኢና ንኸይድ። ንትፈልጦ ሰብ፣ ንኣንፈት ዘለዎ፣ ናብ ተቃውሞ ደንበ ኣንፈት ዘለዎ ኬድካ ትረኽበን እንዳዛረብካ። ሕጂ ብዛ ሰዓት እዚኣ ሲ እንኳን ናብ ፍትሒ ዘሎ ንዓኣተን ከማን ከነምፀን ኢና ንደሊ ዘለና። ነተን ንሕና ንሱ ዝብላ ዘለዋ ኣዴታትናን ኣሕዋትናን ናብዚ ደንበ ፍትሒ ከነእትወን ኢና ንደሊ ዘለና። ግን በየናይ መለክዒ ብኸመይ ኢና ሰብ ከነብል ንኽእል፣ ንሕና ሰብ ክንጥርንፍ ንኽእል? እዚ እውን ንዓና ኣፀጋሚ እዩ ኮይኑና ዘሎ። ገለገለ ደቂ ኣንስትዮ እንዳሰማዓ ዝፀማ ደቂ ኣንስትዮ ኣለዋ። ወላ ነቲ ፍትሒ ይድለይኦ ክወፃ ዘይደልያ ኣለዋ። ብሓይሊ ከዓ ንሰብ ከምዝኹን ክትብሎ ኣይትኽእልን ኢኻ። እዚ ናይ ሕልና ስራሕ ይመስለኒ። ኣነ ክቃወም እንዳደለኹ፣ እንዳፀላእኹ ነዚ መንግስቲ፣ ካልኣይ ነገር ብዙሕ ግፍዕታት ዘጋጠመኒ፣ ኣነ እንተይ ንፍትሐይ ደኣ እሞኒ መን ተቓሊሱ እዩ ፍትሒ ከምፅኣለይ? ስለዚ ብዙሓት ኣሕዋት ኣለዋ ክወፃ ዘይደልያ። ስለ በብከባቢኻ እንዲኻ ትርኢ፣ ከባቢና ዘሎ ብዙሕ ኣፀጋሚ እዩ ኮይኑና ዘሎ። ንሕና ንደቂ ኣንስትዮ ንክጥርንፍ ብጣዕሚ ኣፀጋሚ እዩ ኮይኑና ዘሎ። ናይ ንቃወሞ ኮይና ንሕና ነዚ መንግስቲ ኮይኑ ንድግፎ ኢና እሞ የላ ተቃለሳ ንዕና ከም ዝኾና። ከምዚ እንዲ ከምዚ እንዲ ኢለን ሽሕን ሚእትን መመኽነይታታት የምፃልካ። ስለዚ እዚ እዩ ዘሎ ኣብ ደንበ ፍትሒ፣ እዚ እዩ ንዓና ኣቢልና ዘሎ፣ ንድሕሪት መሊሱና ዘሎ። ኩሉ እቲ ሰብ ሓደ ኮይኑ ተዝወፅእ ንፍትሒ ክሳብ ሕጂ ከማን ኣይምተጎተትናን ነርና እየ ዝብል። ካልኣይ ነገር ንኸምኡ ክንድኡን ኢልና ኢና ንሕና ኣብ ፓል ይኹን ኣብ ዝኾነ ሚድያታት ከምዚ መግለፅታት እንዳሃብና ንኸይድ ዘለና፣ ነቲ ዘይሰምዐ ሰብ ንክሰምዕ ኢልና። እዚ ክፉት እዩ። ዝደለየ ሰብ እኮ ባዕሉ እውን ክመፀካ ክእል እዩ። ግዴታ ኣይኮነን ንሕና እንዳደለና እንዳኳሕኳሕና ንዕነ ከም ዝኾነ ንዕነ ናብ ቃልሲ ውፈራ ኣይኮንናን ክንብለን። ንሳተን እንድሕር ፈሊጠን ኣልየን ኮይነን ናይ ደንበ ፍትሒ ደቂ ኣንስትዮ ጥርናፊ ከም ዘሎ እንድሕር ፈሊጠን ደው ኢለን ንሕና እውን ክንቃለስ ንደሊ ኣለና ምስኻትክን ክብላ እዩ ዝግባእ። ስለዚ ኣይሰማዕናን ዝብል ዝበሃል ኣነ እንታይ እዩ ዝበሃል ክግብሮ ኣይክእልን እየ። ብዛ ሰዓት እዚኣ ሲ ኣፍና ኣውፂእና ኢና ንዛረብ ዘለና። ካልኣይ ነገር እቲ ውዳበታት ኣይፀንሐን፣ ደቂ ኣንስትዮ ንምውፃእ ኣይተበገስናን ፀኒሕና። ኩሉ ሰብ ኣይደፋኣሉን፣ ወላ ደቂ ተባዕትዮ ኣሕዋትና እውን ነዚ ነገር እዚ ኣይደፋእኩምሉን ፀኒሕኩም። ቃልሲ ሓንቲ ኢድ ንበይና ኣይተጣቕዕን እያ መስለኒ። ንበይንኩም ተቃሊስኩም ክንደይ ዓመታት እዩ ኮይኑ። ስለዚ ነዘን ፈሊጥኩም ከማን ኣብ ገዛኹም ዘሎ ኣብ ከባቢኹም ዘሎ ደቂ ኣንስትዮ ንክትውድቡን ንኸተውፅዎንን ናታትኩም ታራ እዩ ክኸውን ዝግብኦ ነይሩ። ስለዚ ንሕና እውን እቲ ሰብ እውን እንዳተዳኸመ ኣብ ተስፋ ምቑራፅ እዩ ዝኸይድ ዘሎ። ስለዚ ከምዝታት እዩ ዘሎ ክብርቲ ሓፍቲ። ሕጂ ብዚ ሰዓት እዚ ውደባ ሰዓት ከማን ኣይኮነን። ሰብ ባዕሉ ክውደብ ኣለዎ ባዕሉ። ምክንያቱ ኣክተር መነላዝም ሰብ ኤርትራዊ ተመርሚጡ እዩ። ሕጂ ብዚ ሰዓት እዚ ጉድኣት ዘይበፅሖ ኤርትራዊ የለን። ሕጂ ከምዚ ኣለና፣ ከምዚ ሽግራት ኣለና፣ ህዝብና ከምዚ የጋጥሞ ኣሎ ትብሎ ህዝቢ ኤርትራስ የለን። ኩሉ ሰብ ተረዲእዎ እዩ ዘሎ ነዚ ሽግር እዚ። ግን በየናይ ዓይነት እዩ ክቃለስ፣ በየናይ ዓይነት ኣጠራንፋ እዩ ክጥርነፍ፣ ግን ንሕና ክሳብ ሕጂ ነዚ ኢና ኣንፈቱ ዘይረኸብናዮ ዘለና። ብፍላይ ንደቂ ኣንስትዮ ሕጂ ቀንዲ ዘገድሰና ንሕና ኣብቲ ጥርናፈ ናይ ደቂ ኣንስትዮ እንድዩ። ብኸመይ ኢና ንሕና ነዘን ደቂ ኣንስትዮ ኣሕዋትና ኣብ ሓደ መስመር ነእትወን? እዚ እዩ ዘሎ እቲ ፀገማትና። ኩላና ባዕልና ክንወፅእ ኣለና። ባዕልና ክንደልዮ ኣለና። ነዚ ፍትሒ ስኒ ባዕልና ክንደልዮ ኣለና። ሰብ ክሳብ ዝብለና ክንፅበ የብልናን። ንሕና ኢና ተጎዳእቲ፣ ንሕና ኢና ሓርነት ከነምፅእ ንኽእል፣ ንሕና ኢና ውድባትና ንኣሕዋትናን ክንጥርንፍ ንኽእል። ከምኡ ምኳንና ፈሊጥና ንሕና ክንብገስ ዝግባኣና ክቡራት ኣሕዋት። እዚኣ ትመስል እታ መጀመርያ ሕቶይ። ፍረወይኒ ዝተረፈ እንድሕር ሃልዩ ዘየበልክዎ እወ፣ ሪምና፣ ግለፀላ። ሪምና፣ እስከ ኣብዚኣ ሕቶ እዚኣ ኣገዳሲት ሕቶ እንድያ፣ ኣገዳሲት እያ። ምኽንያቱ እተን ክልተ ሕቶታት ዳርጋ ቁሩብ ይቀራረባ ክኾና ክእላ እየን። እታ መሰረታዊት ቀዳመይቲ ሕቶ ዝሓተተታ ከማን እኮ ንብገሲ ኣለና፣ ንብገስ ኣለና፣ ግን ኣብ መብዛሕትኡ ናይ ኤውሮፓ ሃገራት እቲ ጉድለታት ኣሎ ማለት እዩ፣ ናይ ሓበሬታ። ኣፍልጦ ዳርጋ የለን። ማለት መብዛሕትአን ደቂ ኣንስትዮ ነዚ ጉዳይ እዚ ኣይፈልጥኦን ኣለዋ። ምኽንያቱ ዝረኽብኦ ሓበሬታ ስለ ዘየለ እያ ትብል ዘላ። እሞ እንታይ እዩ እቲ ፀገም? እታ ካልኣይቲ እውን ዳርጋ ከምኡ ዓይነት እያ። ምኽንያቱ ኣብ ዝተፈላለየ ሃገራት ነዚ ንወርሒ 6 ተቐሪቡ ዘሎ ጉባኤ ክሳተፋ ዝኽእላ ደቂ ኣንስትዮ ናተን ኣበርክቶት ክዓዝዝ ዝኾነ ዓይነት ንጥፈታት የለን ወይ ወርክሾፓት ይግበር የለን። እሞ ከመይ ገይሩ ደኣ እዩ እቲ ናይ ወርሒ 6 ብዝያዳ ኤውሮፓዊ ክስታይ ሒዙ ክወፅእ እሞ ናይ ሙሉእ ደቂ ኣንስትዮ፣ ናይ ዝበዝሓ ክፋል ደቂ ኣንስትዮ ኣብ ኤውሮፓ ዘለዋ ተሳታፍነትን ክረጋገፅ? ከምኡ እያ። እንታይ ኣበይ እዩ እቲ ፀገም? እንታይ እዩ እቲ ፀገም እያ ትብል ዘላ እንድሕር ዘይተጋጌ ሓፍትና ዝሓተተቶ ሕቶ። ኣበይ እዩ ዘሎ እቲ ፀገም? I hope ተረዲእክናና ክትኮና። ከማይ እያ ነይራ መስለኒ ሕቶኺ ሪምና፣ ክልቲአን፣ ሓደ ክልተ። Go on። ኦኬ፣ እወ፣ ፀገማት ኣሎ እንድዩ። ኣብ ኩሉ ደንበ ፍትሒ ዘሎ ፀገም እዩ፣ ዝፀንሐን ዘሎን እዩ። ውደባታት ኣይፀንሓናን፣ ንምውዳብ ስኒ ንሕና ቁሩባት ኣይኮናን። ሕጂ ከምዚ ሕጂ ተጠርኒፍና ጥርናፈ ተጀሚሩ ዘሎ ብኤውሮጳ መልክዕ ደቂ ኣንስትዮ ነፍሲ ወከፍ ካብ ዝኾነት ሃገር ኣነ ሕጂ ብኖርወይ እንድየ ዘለኹ፣ ናተይ ናይ ሃገር እየ ዝገብር። ኣብዛ ኖርወይ ዝቕመጠላ ኣብዚኣ ዘለዋ ደቂ ኣንስትዮ ብኸመይ ኣነ ይጥርነፍ፣ ብኸመይ ዓይነት ይረኽበን፣ ብበየናይ መለክዒ፣ ብከምኡታት ገለ እንዳገበርና ኢና ንሕና እቲ ጥርናፈን እቲ ምርኻብን ከነምፅእ ንኽእል እምበር ኣነ ኣብዚ ኮይነ፣ ኣብ ኖርወይ ኮይነ ንጀርመን ዘለዋ ደቂ ኣንስትዮ ኣሕዋተይ ኢላተን ምሳይ ዘለዋ ሕጂ ብሰዓት እዚ ምሳይ ዝቃለሳ ምስኣተን እየ ኮንታክት ክገብር ዝኽእል እምበር ዘይተመደባን ዘይተወደባን እንድሕር ሃልየን ክፈልጥ ኣይክእልን እየ። ሕጂ እቲ ውዳቤ ነፍሲ ወከፍ ይህልወና እንድዩ፣ ጉድ ኣለዉ ኣሉ፣ ብጣዕሚ ድኽመታት ኣለና ኣለና፣ የለን ክብል ኣይክእልን እየ ኣነ። እቲ ውዳበታት የለን፣ ዓቕሚ የብልናን ንኽንውድብ። ካልኣይ ነገር ንኽትውድብ ፀገማት የምፃልካ እዩ። ሕጂ ብዚ ሰዓት እዚ ከምዚ ክብሎ ዝፀናሕኩ እንታይ ዓይነት መልሲ ይመፃካ፣ እሱን ክንድኡ ነቲ ሰብ እውን እንታይ እዩ ኣነ ንበይነይ ከምዚ ዝኾነሉ ከምዚ እንዳበላ ንሳተን ገለ ኢልካ ከማን እንታይ ዝበሃል ክትከውን ትኽእል ኢኻ። ንሱ ተደይ ኮይኑ ንደሊ እንዲና ንሕና። ንሕና እኮ ብዝሒ ክህልወና ደቂ ኣንስትዮ ብሙሉእ ኣብ ኤሮጳ ዘለዋ ደቂ ኣንስትዮ ኣብ ደንበ ፍትሒ ኣትየን ክቃለሳ ኢና ንደሊ። ስለዚ እቲ መወዳድባ ኣሎ፣ በብሃገርና ክንሓስበሉ ኣለና። ኩላህና እዘን ደቂ ኣንስትዮ ሕጂ ወፊርና ዘለና ማለት እዩ፣ ነዚ ፍትሒ ተላዒልናሉ ዘለና ጥርናፈ እውን ከድልየና ስለ ዝኾነ ንእግረ መገዲ ኣብኡ ከለዉ ከማን ነንሕድሕደና ዘለናዮ ሃገር ክንበራታዕን ክንጠራነፍን ከም ዘለና እየ ዘብል። ካልኣይ ነገር እታ ንወርሒ 6 ጉባኤ እሱ እኮ እዩ እቲ ጉባኤ ወርሒ 6 ዝካየድ እውን እኮ ንሕና ኢና እቶም ኣባላት፣ ንሕና ኢና እተን መሰረት። ስለዚ እተን ኮሚቴ እየን ዝፈላለያ። ካብኣተን ከማን ኣለዋ ምሳና ኣብዚ ናይ ሕጂ ኣብዚ ናይ ሰሚናር ምሳና ኣብዚ ናይ ሽማግሌ ዝተመረፃ ከማን ኣለዋ። ሕጂስ ንሱ እዩ እቲ ሰሚናር ኮይኑ እቲ ጉባኤ ኮይኑ፣ እቲ ጉባኤ ኣብ ዓመት መለወጢ ዝግበር ማለት እዩ። ዓመት እንድሕር ገይራ ጉባኤ እቲ ሓንቲ እንታይ ዝበሃል ውድብ ትኹን ዝኾነ ብጉባኤ ዝቆመት ማለት እዩ። ሕግታታ ንኸተመሓይሽ ሓለፍታ ንክትቅይር ዝግበር ጉባኤ ማለት እዩ። እዚኣ ከዓኒ እታ ሰሚናር ንብላ ዘለና ማለት እዩ። ስለዚ ንሱ እዩ እተን ኣባላት ሲ ዝተፈላለየ ኣባላት የብልናን ንሕና ኢና ማለት ክብል እየ። ዝተፈላለየ ከይከውን ምናልባት ዘይፈልጥ ሰብ ከይህሉ እሞኒ እቲ ጉባኤ ዝገብር ካልኦት ደቂ ኣንስትዮ ነዚ ሰሚናር ንገብሮ ከዓ ደቂ ኣንስትዮ ካልኦት ከይመስለኩም። እቲ ጥራሕ እቲ ኮሚቴ እዩ ተፈልዩ ዘሎ እምበረ ንሕና ኢና እቲ መሰረት ሲ ያው ንሱ እዩ ክብል ደልየ እየ። ክቡራት ኣሕዋት ወይኒ እንድሕር ተወሳኺ ሃልይካ ክትወስኺ ትኽእሊ ኢኺ። ማይክ ፍሪ። ሰላም ሰላም፣ ስማዕ ኣለኹ ዶ? ይስማዕ ዶ ኣለኹ? ሰምዑን ኣለኹም ዶ ክቡራት ኣሕዋት? ኦኬ። እወ፣ ጽቡቅ ትስማዕ ኣለኻ፣ ጽቡቅ ትስማዕ። ሳልዋ ሓቢብቲ ኬፊክ? ሸረፍቲና ሓቢብቲ ኣና። ሳልዋ ተሓታ ደላ ሕቶ ብዛዕባ፣ ምክንያቱ እሳ ኣባልና እንድያ፣ ኣባል ናይ ጀርመን። ንሕና ኣብ ጀርመን ዝሓለፈ 10 ህላዊ ማሕበር ጌርና ኣቑምና ኢና። መሪሕነትና ኣለና፣ ኣኼባታትና ነሰላስለሉ ኣለና፣ ኩሉ ኣለና ማለት እዩ። ሕጂ ንሳ ኣብዚ ዝካየድ ዘሎ ሲ ክልተ ተደናገሪ ኮይኑ ተረዲእዋ እዩ። ምክንያቱ ንሕና ንወርሒ 6 ኢልና ዘለና ኣብቲ ጉባኤ ብሓፈሽኡ ካብታ ዴንሃክ ዝነቐለት ጉባኤ እዩ። እዚ ሕጂ ወፂኡ ዘሎ ከዓ ሴሚናር ኢና ነካይዶ ዘለና ኢልና በይና ኢና። ምክንያቱ እዚ ህፁፅ ኩነታት ምስ መፀ እሞ ከዓ እንታይ ክንገብር ብዝብል ኣብቲ ዋትስኣፕ ግሩፕ ተኣኪብና ነዚ ንቕሎ እዚ ኣንቂልናያ ማለት እዩ። ናይ ኣዴታት ንቕሎ እምበር ኣብ ቦትኡ ኣሎ እቲ ሴሚናር፣ እቲ ጉባኤ ናይ ወርሒ 6 ኣብ ቦትኡ ኣሎ። እተን ኣባላት ናይቲ መሪሕነት ኣብ ቦትአን ኣለዋ። ዝተቐየረ ነገር ዋላ ሓደ የለን። እዛ ሕጂ ቀሪባ ዘላ ኣብዚኣ ኢለ ብርሄ ማለት እዩ። ኣወሃሃዲት ናይዚ ሴሚናር ኮሚቴ፣ ግዝያዊት ኣወሃሃዲት ስጋዕ ወርሒ 3፣ ንወርሒ 3 ዕለት 8 ስጋብ ዕለት 10 ዘሎ ግዜ ተወሃሃዲት ኮሚቴ ናይ ሴሚናር እያ እዚኣ ኢልና ማለት እዩ። ስለዚ ሓቢብቲ፣ ንሕና ኣብ ጀርመን ኩሉ ግዜ መዓልታዊ፣ ኣብ ወርሒ ወርሒ ድዩ ኣብ ክልተ ሰሙን ድዩ ኣኼባታት እንዳገበርና ንራ መስለኒ። ኣብኡ ነዊሕ ስለ ዝገበርኪ ስለ ዘይመጻኺ እምበር፣ እቲ ኩነታት ኣብኡ እውን ንስታይ ነብሎ ኢና ማለት እዩ። ማለት ብዛዕባ እቲ ዝኸይድ ዘሎ ናይ ማሕበርና ናይ ዴንሃግ ከመይ ጌርና ንወርሒ 8 ንወርሒ 6 ኣኼባ ክንገብር ከም ዘለና፣ ሴሚናራት ንገብር፣ እንታይ እንታይ ከም ንገብር ኣብ ፓልቶክ ተኣኪብና እውን ከምኡ ኢታት መብርህታት ንህብ ኢና። ስለዚ ስለ ዘይመጻኺ ኢኺ እቲ ሓበሬታ ጎዲልክ እምበር ኣሎ እቲ ሓበሬታ ናይቲ ሴሚናር ኣብ ቦትኡ ኮይኑ፣ እቲ ናይ ጉባኤ ቦትኡ ኮይኑ፣ እዚ ሰሚናር እዚ ግን ሕጂ ንወርሒ 3 ዝካየድ ዘሎ ሰሚናር ካብዚ ኩላትና ተኣኪብና ዘለና ናብ ወትስኣፕ ግሩፕ ደቂ ኣንስትዮ ኣባል ናይ ዴንሃጋት ኮይንና ነዚ ጉዳይ እዚ ከነሰላስሎ ዝተበገስና ኢና። እዚኢታት ክትርድእዎ ፈትኑ ማለት እዩ። ንሕና ግን ተፈላለዩና ኣይኮንናን። እቲ ስራሓት ግን ስራሓት ከይበዝሓካ ኢሉ እቲ ከምታ ዓንተወይ ዘብራህክዎ ብስራሕ ምኽንያት ተዘይኮይኑ ብስነ ሓሳብ ኣይ ሰሚናር ዕዉት ኮይኑ ክወፅእ ናይ ኩላትና ድልየት ደቂ ኣንስትዮን ናይ ኩላትና ድልየት ለይቲ ፍትሕን እዩ። ምኽንያቱ ዓወት ናይ ኩላትካ እምበር ናይ ውልቀ ሰባት ኣይኮነን። ተዓወት ኣነ እንድሕር ተዓዊተ ኩሉ ህዝቢ ኤርትራ ዓወት ህዝቢ ኤርትራ ከም ምዃኑ እየ ዝኣምን። እቲ ካልእ እንተተዓዊቱ ከዓ ከምኡ፣ እንተ ደኣ እቲ ምሳይ ዘሎ ብፃየ ፈሺሉ ግን ኣነ እውን ፍሽለት ናተይ እየ ዝግምት ማለት እዩ፣ ወይ ከዓ ፍሽለት ናተይ እየ ዘመዝግብ። ስለዚ ብከምዚኢታት ኮይርና ንሕና ከም ደለይቲ ፍትሒ ኣብ ነንሕድሕድና ይህን ምሂን ተባሃሂልና ኣብ ሓደ ነጥቢ ክንበፅሕ እንተዘይተረዳዲእና እዚ ዝኸይድ ዘሎ ኩነታት እንዳቀደመና ከይድ ስለ ዘሎ ኣብኡ ኢታት ፅባሕ ንግሆ ኣብ ዘየድሊ ሸንኮለታት ኣቲና ነቲ ዝኸይድ ዘሎ ቃልሲ ኣይንዓናቕፎ። ኩላትና እንታይ ደኣ ናይ ሓባር ርድኢት ሃሊና ናይ ሓባር ረብሓ ስለ ዘለና ኣብቲ ናይ ሓባር ረብሓ እንተተራዳእናን እንተተመያየጥናን ይሓይሽ እየ ዝብል ክቡራት ኣሕዋት። ምኽንያቱ ንሕና ከም ደቂ ኣንስትዮ እዚ ተበግሶ እዚ ወሲድናዮ ኣለና። ክንዕወተሉ ኢልና ከዓኒ ብቕንዕና ተበጊስና ኣለና። ክንዕወተሉ እንተ ደኣ ኮይንና ከዓ ምስ ሓፋሽ ህዝቢ ኤርትራ ምስ ደላይ ፍትሒ ኮይንና ኢና እምበር ንበይንና ንዕወተሉ ዓወታት ከማን የለን ማለት እዩ። እንድሕር ደኣ እቲ ደላይ ፍትሒ ኣንጻርካ ተበጊሱ ንዓኻ ክፍሽለካ ግን ኩላትካ ትፈሽል ማለት እዩ። ስለዚ ኣብዚኣ ናይ ብሓቂ ኩላትና ተራዳዲእናን ተወሓሒጥናን ከይድና ንዝመጽእ ዘሎ ግዜ ኣብቲ ፍትሕን ዲሞክራሲን ደዓስለሎ ሃገር ብሓንሳእ ንኽንነብር ከዓ ኩላትና ማለት እዩ። ኩላትና ንሕና ዋላ እቶም ኣብ ህግደፍ ዘለዉ ኤርትራውያን እሳቶም ዘይብሉን ንሕና ዘይብሉን ሃገር ሃገር ኣይክትኮነናን እያ። ስለዚ ኩላህና ተወሓሒጥና ኩላህና ተኸባቢርና እንተደይ ከድና እዚ ዝመጽእ ዘሎ ፍትሓዊ ቃልሲ ኢልና ንጭርሓሉ ዘለና ነብስና መጀመርያ ከዓ ፍትሓውያን ክንከውን ኣለና እየ ዝብል። ተመሊሳትልኩም ክትከውን ተስፋ ይገብር። ሳልዋ ሓቢብቲ ለው ስሚዕቲኒ يعني الجو رديت عليكي ولا لا؟ إن شاء الله تكوني فهمتيني. خلاص مو مايك فري. ካልእ ሕቶታት ከዓ ብተመሳሳሊ ሕቶ ክንብል ማለት እዩ። ማይክ ፍሪ። ኣብዚኣ ኣብኣ ከለኺ ደሓን መንሱራ ኣብኣ ከለኺ እሞ ምዛ ሕቶ ትኸይድ እንድያ ክህበን እየ ደቂ ኣንስትዮ መደብ ኣብኡ ከለኹ ንእግሪ መገደይ ቀዳምነት ሎማዓንቲ ንደቂ ክሓታ ኢና ዓድል ሂብናየን ዘለና ተፀመሙና። ግን ኣንስትኹም ምሳኹም ድሕር ኣለዋ ሪጋ ሒዝኩም እሰን ክሓታልኩም ሕቶኹም ፀገም ኣይኮነን። በታ መገዲ ተፀመሙና ኢልና ኢና። ናትኩም ባዕልኩም ተኾንኩም ግን ቁሩብ ድሕሪ ክስትገብሮ ሎሚ ሌዲስ ፈርስት ትሕቶ እቲ መደብ ናተን እዩ። ዳርጋ ኣብቲ ውዕሎ ናይ ፍራንክፎርት ከም ዘለና ጌርና ንወስዳ ነብስና። ኣሕዋት እቲ ብደረጃ ሃገራት እውን ክሳተፍ ትደልዮ ዘለኽን ናይ ደቂ ኣንስትዮ ምንቅስቃስ ባጀት ኣሎ ድዩ? ባጀት ኣሎ ዶ? ምኽንያቱ ደቂ ኣንስትዮ ካብ ገዛ ከተውፅአን እንተኾንካስ ገለ ወርክሾፓት ክትቀርብ ኣለካ። እተወሓደ ሲ ህግደፍ ከበሮ እዩ ዝቐርብ። ህግደፍ ከበሮ ቅርብ ገለገለ ገብር እዩ። ገለ ባጀት ዶ ቀሪብክን ኣለኽን ደቂ ኣንስትዮ ካብ ገዛ ክወፃ እሞ ደሓር እቲ መልእኽቲ ኣትሊስት ክበፅሐን? ኣብዚኣ እስከ ብሕፅር ዝበለ ማለት ንድሕር ሓደ ነገር መደባት ትገብር ኣለኻ እሞ ተሳታፍነት ክዓዝዝ ክዓቢ ትደሊ ኮንካ ወፃእታት እውን ኣድልዮ እዩ እሞ ከመይ ሒዝክንኦ ኣለኽን ነዚ? ምኽንያቱ እንታይ እሞ ክንገብር ካለን ክመፃ ኣለዋ ትብላ ኣለኽን፣ ግን ክመፃ እውን ሓበሬታ እንድሕር ዘይረኸባ ክመፃ እውን ኣይክእላን እየን። ሓበሬታ እንድሕር ዘይረኸባ ማለት እዩ። ሕጂ ናይ ባጀት ሕፅረት ኣሎ ድዩ ኮይኑ? እንታይ እዩ እቲ መደብ ሲ ንወርሒ 6 ዓብዪ ናይ ደቂ ኣንስትዮ ብደረጃ ኤሮፓ ክትከል ዝድለ ዘሎ ሓደ ሃገራዊ ኢንስቲትዩት ናይ ደቂ ኣንስትዮ ዋላ ንበሎ ዝኾነ ሽም ሒዙ ክወፅእ ይኽእል እዩ። ኣብ መጠረሽታ እሱ እዩ እቲ ዳርጋ ዕላምኡ። ንዕኡ ንምቅርራብ ሲ ኣብቲ ናይ ማለት እንድሕር ተረዲእክኒ ኮንኪ ጎኦን ተረዲእክና ንክትኮና ተስፋ ገብር። ሕፅር ኣቢልክን። ሃይለ፣ ሃይለ ሓድነት እስከ ኣብርሃ ኣብላ። ምክንያቱስ ኣበየናይ ማለት እዩ? ኣብቲ ናይ ወርሒ 6 ዲኻ ትሓተን ኣለኻስ? ናይ ሴሚናር እስከ ብርሃለይ። እዛ ናይ ሴሚናር እኮ ብኣጋጣሚ ኣብ ግምት እቲኻሲ ክትሓፅር ትኽእል እንድያ ቁሩብ፣ ግን ነቲ እዛ ናይ ሴሚናር ናይ ፅባሕ እውን ነቲ ናይ ወርሒ 6 መቐፀልታ እያ። ሕጂ ሲ ብዝያዳ እውን ብዓቢኡ ነቲ ንወርሒ 6 ክሰላሰል ተደልዩ ዘሎ መደባት ሕጂ እውን ክጅመር ዝግብኦ፣ ሕጂ እውን ክጅመር እውን ስለ ዘለዎ ሲ ገለ ዝተሰልዐ ክስታይ ኣሎ ድዩ? ኣብቲ ፋይናንሻል ማለት እዩ፣ መደባት ንምግባር፣ ወርክሾፓት ንምድላው ኣብ ዝተፈላለየ ሃገራት ናይ ኤሮፓ። ኣብዚ እዩ ቀንዲ እቲ ማለት ባዕለን ክመፃ እንተ ሓበሬታ ዘይረኺበን ንዕአን ክመፃሉ ወይ ክፈልጣሉ ዝኽእላ ወርክሾፓት ገለ። ጎን ክብርታ። ኦኬ፣ ንሕና ኣብዛ ናይ ወርሒ 6 ይኹን ዋላ ኣብዚ ናይ ወርሒ 3 ይኹን፣ ምክንያቱ ንሕና እቲ ወፃኢታትና ይኹን እቲ ኣታዊታትና ካባኹም እዩ፣ ካባኻትኩም እዩ። ምክንያቱ ካብ ህዝብና እዩ ንሕና መኽሰብና፣ ካብ ህዝብና እዩ ከዓ ትፅቢትና። ንሕና በይንና ዝገበርናዮ የለን። ኣብቲ ዝሓለፈ ቅድሚ ሕጂ እውን ኣብሪሄ ነይረ ማለት እዩ። ዝተፈላለየ ውድባት፣ ዝተፈላለዩ ሲቪካውያን ማሕበራት፣ ዝተፈላለዩ ውልቀ ሰባት እዮም ሓገዝ ገይሮምልና እቲ ዕዉት ዝኾነ ሴሚናር ናይ ዴንሃክ ክንገብር እንከለና። ሕጂ እውን ብተመሳሳሊ ብከምኡ መልክዕ ኢና ንሕና ንኩሉ ህዝብና ክንብል ማለት እዩ። ዋላ ኣብቲ ናይ ወርሒ 6 ይኹን ነብስና ክኢልና ንመፀሉ ኣገባባት ክኸውን ይኽእል። እሱ እቲ ግዜኡን ኩነታቱን ምስ ተወድአ ኣብዚ ቀሪብና ክንዛረብ ኢና። ሕጂ ኣብ ዘይውድእ ነገርን ኣብ ዘይኮነ ነገርን ንኸይዛረብ ምእትን እሱ ምስ ተወድአ እታ ኣዳላዊት ነቲ ኮሚቴ ኣዳላዊት ጉባኤ እውን ክትወፅእ እንድያ። እሳ ምስ ወፀት ነቲ ጉዳይ ብልክዕ ከተቕርቦ እያ ናባኹም። እንታይ እንታይ ጠለባት ኣለዋ ከዓ ሽዑ እውን ክትሰምዕዋ ኢኹም። ሽዑ እውን ብተመሳሳሊ መልክዕ ክንመፅእ ስለ ዝኾንና ከም ደቂ ኣንስትዮ ኩሉ ግዜ ከምዚኢታት ጌርና እንተኸድና ይሓይሽ። ምክንያቱ ሕጂ ናይ ወርሒ 6 ናይ ወርሒ 3 ሴሚናር እንዳበልና ከለና ናይ ወርሒ 6 ኢልና ክስታይ ክንገብር ኣይኮነን። እቲ ወርሒ 6 ርእሱ ዝኸኣለ እዩ። ርእሱ ዝኸኣለ ስለ ዝኾነ ኣብ ዝመፅእ ግዜ ኣዳላዊት ጉባኤ ንዕኡ ሒዛ እንታይ እንታይ የድልያ ከም ዘሎ፣ ክንደይ ከም ተሰልዐት ገንዘብ ኩሉ ብሓፈሽኡ፣ ወዲቐ ፀኒሐ መስለኒ። ኩሉ ብሓፈሽኡ እታ ኣዳላዊት ናይዚ ጉባኤ ናይ ወርሒ 6 እሳ መፂኣ ብተመሳሳሊ መልክዕ ከምኡ ኢታት ሓበሬታ ክትሕብረና ስለ ዝኾነት ብዛዕባኡ ሕጂ ዋላ ሓንቲ፣ ምክንያቱስ ስርሓሉ ስለ ዘሎ ሕጂ ኣብቲ መንገዲ እንከሎ እዝን እዝን እንተበልኩ ኣነ ትርጉም ስለ ዘይህቦ ምስ ተወደአ እቲ ጉዳይ ግን ብተመሳሳሊ መልክዕ ክንመፅእ ምዃንና ከነብርህ፣ ሓገዛትኩም እውን ክንሓትት ከነብርህ ጥራሕ ዘይኮነ ናይ ሰሚናር ሓገዝ ክንሓትት ኢና፣ ናይ ጉባኤ ሓገዝ ክንሓትት ኢና፣ ኩሉ ሓገዛት ክንሓትት ኢና ካብ ህዝብና። ከምቲ ህዝብና ንዓና ዝሓተና ንሕና እውን ነቲ ህዝብና ክንሓቶ ኢና ማለት እዩ። ስለዚ ከምቲ ቅድሚ ሕጂ ሰሚናር ዕዉት ዝገበርኩሞ ሕጂ እውን ጉባኤና ዕዉት ክትገብርዎ፣ ሰሚናርና ዕዉት ክትገብርዎ ኢና ተስፋ ዘለና ካብ ህዝብና። እሞ እሱኢታት ባጀት ዝተሰላዓሉን ገለን እዚኢታት ኢለ ኣነ ሕጂ ክዛረብ ኣይክእልን እየ። ምክንያቱ ኣዳላዊት ጉባኤ ነፍሱ ዝኸኣለ ክመፅእ ስለ ዝኾነ። ማይክ ፍሪ፣ የቐንየለይ። ኦኬ፣ ታንክ ዩ፣ ታንክ ዩ። ክንቅፅል ኢና። ማይክ ዘይሕዛ ደቂ ኣንስትዮ ብዝሃባና ብፅሑፍ መልክዕ ኢና እታ ሕቶ ኣቕሪብናያ ምስታ ዝነበረት። ጂጂ፣ ኣይ ቲንክ ኣዴና ጂጂ ኣብ ላዕሊ፣ ብድሕሪኡ ድባይዋ። ደቂ ኣንስትዮ ኣብ ላዕሊ ዘለኽን ቅድም ክንበክልና ሬጋ፣ ከምኡ እውን ስለ ዝበልና መደብና ሎማዓንቲ ተፀመሙና ደቂ ተባዕትዮ። ጂጂ ኣለኺ ተኾንኪ፣ ክብርቲ ኣዴና ጂጂ፣ ጂጂ እንድሕር ደየለኺ ደባይዋ 13፣ ደቂ ኣንስትዮ ቅድም ክንህብ ኢና ኢልና ኢና። ደቂ ኣንስትዮ ዘለክን ሕቶታት እናቕረብክን ህብትሞ እቲ መደብ። ሰላም፣ ሰላም፣ ሓይሊ መንእሰይ፣ ሰላም፣ ኣይሂበንን ኢኹ። ሰላም፣ ሰላም። ኦኬ፣ ጎ ኦን። ንዓይ ዲኻ? የስ፣ የስ። እዋ፣ ኣቢኻኒ እንዲኻ፣ እንታይ ከም ዝገበርኩ ላዕ ታሕቲ እያ ዘላ ኮኾበይ ሕጅስ። ኖ፣ ኖ፣ ኖ። ከመይ ቀኒኻ እሞ ሕስ፣ ሉእ ምሸት እንድያ ክፍትን ጀሚረ ኣምስየ ሓይል መንእሰይ። ሕጂ ክልተ ነገር ኣለዋኒ ክብለን ዝደሊ። ሓደ ኣብቲ እዛ ጓልና ዋዕሮ ዮርዳኖስ ዝበለቶ ኣብኡ ሓደ ክበርህ ዘለዎ ነገር ከብርህ ክፍትን እየ። እሱ ከዓ እቲ መዓልቲ ደቂ ኣንስትዮ ዝብል እዩ። እቲ መዓልቲ ደቂ ኣንስትዮ ኣብዛ መዓልቲ እዚኣ ንሕና ሰሜናር ፀዊዕና ንዕኡ እውን ንዕኡ ኢልና ኣይተበገስናን። ንዕኡ ነቲ መዓልቲ ግን ብታሪኹ ክንዛረበሉ ምዃንና፣ ከነብዕሎ ምዃንና፣ ታሪኽ ጓል ኣንስተይቲ ኤርትራዊት ነቲ መዓልቲ እቲ ከም በዓል፣ እቲ ዓርቢ ምሸት ከም በዓል፣ ምክንያቱ ናይ ጀርመን በዓልና ኣቋሪፅና ኢና ናብዚ ንኣቱ ዘለና። ስለዚ እቲ መዓልቲ ብሃቦ ተረከቦ ኣይኮነን መፂኡ። ኣነ ፍሮይንን ኢና ኣብቲ ሎጊስት ዘለና። እቲ መዓልቲ ኮነ ኢልና ኢና መሪፅናዮ። እቲ መዓልቲ ኮነ ኢልና ኢና መሪፅናዮ። ክቡር መዓልቲ ስለ ዝኾነ እቲ ማሕበር ደቂ ኣንስትዮ፣ እቲ መዓልቲ ደቂ ኣንስትዮ እውን ተዘኪሩ ክሓልፍ ዝብል እምነት ከዓ ድልየት ስለ ዘለና፣ ስለዚ እቲ መዓልቲ ተዘኪሩ ክሓልፍ እዩ። ግን እሱ ኣይኮነን መበገሲ ናይቲ ሴሚናር። ናይቲ ሴሚናር መበገሲ ከምዛ ዝረኣኹማ፣ ከምቲ ጭርሖና እያ ማለት እዩ። ከምታ ጭርሖና ልክዕ ነቲ ህዝብና ኣኪብና ብሓባር ከነውዕሎ ምእንቲ ዝብል እዩ። ካልእ ኣነ ከምቲ ብዓረብኛ ዝተረድኣኒ፣ ሳልዋ ዝሓተተቶ ክልተ ነገር እያ ትሓትት ዘላ። ሓደ፣ ወርሒ 4፣ ካብ ወርሒ 4 ክሳብ ሕጂ ዝተገበረ ነገር የለን ኢላ። ብዙሕ ነገር እዩ ተገይሩ፣ ንራኸብ ኣለና። ብፍላይ ከን ኣብ ናይ ጀርመን ሓላፍነት ዘለና፣ ኣነ ሓንቲ ካብቲ ማሕበር ደቂ ኣንስትዮ ናይ ጀርመን እየ ማለት እዩ። ኣባል ናይ ስርርዕ እየ ኣነ እውን። ኩሉ ግዜ እቲ ናይ ጀርመን ጉዳይ ዋትስኣፕ ኣለና፣ ብኡ ንዛረብ። እታ መንነት ክሳብ ሕጂ ከማን እቲ ኣብ ማሕበር ናይ ዩ ክሕደሽ እቲ ወረቐት ዓምዕኡ ከቢድ ጸዓት፣ ከቢድ ጻዕሪ ጌርና፣ እታ ሽማግለ እንዳተረኸበት ነቲ ማሕበር ተካይዶ ኣላ ማለት እዩ። ካልእ ኣብ ፍራንክፎርት ሰላማዊ ሰልፊ ጌርና፣ ኣብ ጂኔፍ ዝተገበረ ብዕጥቂ ኣሕሊፍና። እቲ ማሕበር ደቂ ኣንስትዮ ናይ ጀርመን ብሓቂ ብጥርናፈ ናይ ወርሒ 6 ከዓ ታእሽሙ ኮይኑ፣ ናይ ወርሒ 6 ከዓኒ ተቐባል ጋሻ ኮይኑ ተዓጢቑ ክውዕል፣ ውሕልነት ከርኢ ከዓኒ ገዛ ሒዝና፣ ብዙሕ ነገር ጌርና ከዓኒ ንወርሒ 6 ከዓ ብሓባር ክንውዕል ከዓ ንቃለሰሉ ኣለና ኢና ክንብል ንደሊ። ስለዚ ንሕና እቲ ባጀት ናይ ወርሒ 6 ድሓን መፅአን ክዛረባሉ እየን። እዞም ቅድሚ ሕጂ ዝበልካዮም ዝለገሱልና ክልግሱልና እዮም፣ ንስኹም ክትልግሱልና ኢኹም። ብዙሕ ነገር ክህሉ ክእል ኢና። ወርሒ 6 ብዙሕ ፀገም ኣይክህልወናን እዩ። እዚኣ ናይ ፅባሕ ትኸይድ ዘላ ግን ብሓቂ በቢጅቡኣ እያ ሰብ ተበጊሳ። ብሓቂ ሓይል መንእሰይ ወደይ፣ በቢጅቡኣ ተበጊሳ። ስለዚ ናትኩም ሓገዝ ብጣዕሚ እዩ ዘድልየና። እቲ ክስታይ ብቀዳማይ ወይኒ ሰዲዳቶ፣ እዛ ዮርዳኖስ ሰዲዳቶ ነይራ፣ ሕጂ እውን ክትሰዶ እያ። ስለዚ እዚ ገዛና ክሕግዘና ምዃኑ ንኣምን ኢና። እቲ ሓድነት ከዓኒ ኣጆኹም ኣይትፍርሑ። ንሕና ንጥርናፈ ኢና፣ ኩልና ብውሽጢ ብደገ ዘለና ብሓባር ኮይንና ክንሰርሕ። እታ ጓል ኣንስተይቲ እውን ክሳብ ሕጂ ሓሙሽተ ብገለ ውድብ፣ ሽዱሽተ ብገለ ገለ ኮይንና ስለ ዝፀናሕና፣ በዚሑ ግዜ ዕብየት መፂኡ ብዙሕ ነገር ስለ ዝነበረ፣ ሕጂ ግን ተጠራኒፍና ንሰርሕ ኣለና መስለኒ። ሳልዋ፣ እቲ ናይ ጀርመንን እቲ ሓደን በይኑ እዩ፣ እቲ ትፈልጦ እያ ከዓ ዘላ ኣባልና እያ። ስለዚ ኣበይ እዩ እቲ ዘይበርሀ ንዓይ እውን ኣይተረድኣንን፣ ግን ፍሮይኒ ብመጠኑ ታእሽሙ ገይራ ኣላ። ደጊማ እንድሕር ሕቶ ሓቲታ ግን ኣነ ብግቡእ መዝጊበ ክምልሰላ ይኽእል እየ። ብዓረብ ዝዛረብ ሰብ እንድሕር ኣሎ፣ ኣነ እውን ፍሮይኒ ክትሓባበራ ይኽእል እየ እሞ፣ ማይክ ኣይትኽልኣኒ ኢኻ። ኣነ እውን ኣባል ኮሚቴ ናይ ጀርመን፣ ኣባል ኮሚቴ ናይ ጀርመን፣ ናይቲ ናይ ኤውሮጳ ጓል ባይረላ። ኣነ ግን ኣባል ማሕበር ደቂ ኣንስትዮ ናይ ጀርመን ኣባል ናይ ስርርዕ እየ እሞ፣ ኣጆኹም ኣጆና፣ ኣይትሰከፉ። ብሓድነት ብሓባር እዩ ክኸይድ። ኣብ ጉዕዞ ገለ ነገር ምሽ ኣብ ስራሕ ኣብ ቴክኒክ ገለ ክህሉ ይኽእል፣ ግን ዋላ ሓንቲ ገጅፍ ነገር ተዕሽሙ ክገብር ከሰክፍ ዝኽእል ነገር የለን እሞ ርሑስ ሓድሽ ዓመት። እቲ ክስታይኩም ከዓ እቲ ሓገዝኩም ኣይፈለየና እዩ ክብል ዝኽእል እሞ ጀርመን ገንዘብ የድልየና ወይ ካልእ ኣብቲ መግለፂ ናይ ብፆተይ ውድባት ሲቪክ ሶሳይቲ ኢለን፣ ኣነ ግን እንታይ ክብል ይኽእል፣ ሓይልና ንመንእሰይ እዩ። ኣነ ኣብዚ ዘለኽዎ ከባቢ ኣብ ባየር ዝበሃል ኣብ ጀርመን ኣብ መንእሰይ እየ ዝብል ዘለኹ። ምክንያቱ መንእሰይ ጓል ኣንስተይቲ መንእሰይ ወዲ ተባዕታይ ክረክብ ኣለኒ፣ ክመሃሩ ኣለዎም፣ ሓላፍነት ክስከሙ ስለ ዘለዎም ህዝቢ መንእሰይ ጓል ኣንስተይቲ ሲቪክ ሶሳይቲ ዝተጠርነፈ ዘይተጠርነፈ ንኩሉ ብሓባር ኢና ንፅውዕ ዘለና እሞ ነዚ ዝሰምዕ ሰብ ከዓ ዌልካም ናትና ተዕሽሙ እየ ዝብል፣ ናትና ዕዱም እዩ ዝብል። ሓይሊ መንእሰይ ከዓ ፐርሰናል ክትመፃና እንኮላይ ምስ እታ ዋዕሮ መራሒትኩም ከዓ ኩልኩም ክትሕግዙና ተስፋ ንገብር። እሞ ሰላም ሰላም ላይነት። ኦና ጂጂ ታንክ ዩ፣ ኣኽቢርክናና ከማን ብዙሕ ታንክ ዩ። ናብ ሕቶ ክንቅፅል ኢና። ደባይዋ ደባይዋ 13 ደባይዋ ደቂ ኣንስትዮ ቅድም ዕድል ክንበን ኢና ኢልና ስለ ዘለና ደሓን ተፀመሙናኹም። ደባይዋ ክንበኩም ኢና፣ ኣብ መንጎ ናይ ደቂ ኣንስትዮ ሓንሳ ዕድል ክንበኩም ኢና። ደባይዋ 13 እስማዕ ኣለኹ ዶ? እስማዕ ኣለኹ። ደባይዋ እንድሕር ደየላ ኮይና ሰላም ሃበና። ደባይዋ እሞ ኦኬ፣ ደባይዋ ርሒቓ ኣላ ማለት እዩ። ሰላም ሃበና፣ ሰላም ሃበና። ናበይ ደኣ ወሪድኪ? ኦኬ። ሰምዓኒ ኣለኻ? እወ ሰምዓክ ኣለኹ። ሰላም። ኦኬ፣ ቴንክ ዩ ሓይሊ መንእሰይ ሓወይ፣ ብጣዕሚ የመስግነካ። በቲ ሞራል ናይ ምሃብካ ናይ ደቂ ኣንስትዮ ከዓ መጀመርታ የመስግነካ፣ ከምኡ ከዓ ንገዛ ሕድሪ ጀጋኑ የመስግኖ ማለት እዩ ብሽም ደቂ ኣንስትዮ። ኣነስ ፌበን ይበሃል። ሰላም ይሃበና ኒክኔም ማለት እዩ። ኩልኹም ሰላም ኣሕዋት፣ ከመይ ኣምሲኹም? ደቂ ኣንስትዮ ናትና ከዓ እንቋዕ ደሓን መጻኽን ዋዕሮታት። ኣነስ ኣብታ ናይ ሓገዝ እየ ክዛረብ ደልየ፣ በቲ ክዛረብ ኩሉ ተዛሪበንኦ እንድየን። ኣብቲ ናይ ሓገዝ ግን ንሕና ከም ደቂ ኣንስትዮ መጀመርታ ኣብቲ ናይ ደቂ ኣንስትዮ ማሕበራዊ ኮይና ዝጀመርናዮ ኣብታ ናይ ዋትሳፕ ናትና ዘላ ብኣና እንዲና ጀሚርናዮ። ሕጂ ኣብዛ ናይ ሰሚናር እየ ክዛረብ፣ ኣብቲ ናይ ጉባኤ ኣይኮንኩን። ከምቲ ዝበለቶ ፍሮይን ሓፍትና እቲ ናይ ጉባኤ ግዜ ጌርካ ንካልእ ግዜ እዩ ዝመፅእ ማለት እዩ። ሕጂ ግን ኣገዳሲ ስለ ዝኾነ ናይዚ ሰሚናር ብዛዕባኡ እየ ክውስኸላ ደልየ እየ መፅየ። ተዛሪበንኦ እየን እንድየን ወላ ንጅጅ ሕጂ ክትዛረቦ ዝፀንሐ ከማን ኩሉ ተዛሪባቶ፣ ግን እቲ ናተይ ኢደይ ዘለዓልኩ ማለት እዩ። እቲ ናይ ሓገዝሲ ኣገዳሲ ስለ ዝኾነ ኣብዚ ናይ ሰሚናር ካልኣይ ነገር ከዓ ኣገዳሲ እዩ። ህላዊ ኣብዚ ህላዊ ኩነታት ዘሎን እቲ መበገሲና ናይ ደቂ ኣንስትዮ ዝተበገስናሉ ከዓ ምስቲ ኩነታትና ናይ ኩሉ ሲቪክ ማሕበር ድዩ ውድባት ድዩ ደቂ ኣንስትዮ ድየን ኩሉ እቲ ከምቲ ደለይቲ ፍትሒ ዝነበርናዮ ንዕኡ ንምዕራይ እንድዩ ደቂ ኣንስትዮ ተበጊሰንኦ ዘለዋ። እቲ ሓገዝ ግን ኣገዳሲ ስለ ዝኾነ ግን ባዕልና ጀሚርናዮ ከም ዘለና፣ ተወሳኺ ከዓ ኣብዚ ዘለኹም ኣሕዋት ዓበይትን ንኣሽቱን ንክትሕግዙና ነዘን ኮሚተ ከዓ ክትሕግዝዎ፣ ንሳተን ድየን ሓላፍነት ሒዘን ዝኸዳ ዘለዋ። ግን እቲ መጀመርታ ባዕልና ኢና ጀሚርናዮ ዘለና። ግን እቲ ባዕልና እኹል ስለ ዘይኮነ ናትኩም ሓገዝ ስለ ንደሊ ሲ ክትሕግዙና ዕዉት ኮይኑ ከዓ ክወፅእ ማለት ዕዉት ክብል ከለኹ ንኩላትና እንድዩ፣ ንኩሉ ህዝቢ ኤርትራ እዩ። ነቲ ኩሉ ኩነታት ሕጂ ዘሎ ንሕና ከምቲ ደቂ ኣንስትዮ ናቱ እዘን ናይ ደገፍቲ ከመይ ገይረን ንዕኡ ዘማዕርግኦ ዘለዋ፣ ንሕና ግን ነቲ ውፁዕ ህዝብን እቲ ሃገርና ትጠፍእ ዘላን ነቲ ህዝቢ ፋሕ ኢሉ ዘሎ ደላይ ፍትሒ ከዓ ነንሕድሕዱ ስቕ ኢሉ ብዝኾነ ሰማማዕ ይከኣለ ንዕኡ ኣኪብካ ኣብ ሓደ ስታይ ክንበፅሕ ኢልና እንዲና እዚ ኩሉ ስታይ ንገብሮ ዘለና። ስለዚስ ነዚኣ ከብለላ ኢለ ንስኻትኩም ከዓ ክትሕግዙና ማለት ወላ ብካልእ ግዜ ግዜ ሒዝና ክንመፅእ እንዲና ወይ ክመፃ እንድየን። ስለዚ ኣብዚ ኣጋጣሚ ኮይኑ ከዓ ኩልኻትኩም ሲ ክትተሓባበሩ ምሰአን ክትተሓባበሩ ምሳና ማለት እዩ። እዚኣ ሰሚናር ሲ ኣገዳሲት እያ ክብል ኢለ እየ። ግን እቲ ጀሚርናዮ ዘለና ንሕና ኢና ደቂ ኣንስትዮ ባዕልና ዘይንጅምሮ እሞ ኩሉ ህዝቢ ነቲ ፋሕ ኢሉ ዘሎ ብሓደ ኮይና ደቂ ኣንስትዮ ከዓ ኩሉ ሓፍቲ ሰበይትኹም ትኹም ሰበይት ጓልኩም ኩሉ እንድያ እታ ውፅዕቲ ጓልኩም ንዕአን ክንድግፍን ነተን ኣዴታት ዘለዋ ከዓ ክንድብስን እቲ ቅሳነት ስኢና ዘለና ኩላትና ንስኻትኩም ቅሳነት ስኢንኩም ዘለኹም ምሳና ኮንኩም ሓቢርኩም ንክትሕግዝዎን እዚኣ ክውስኸላ ኢለ ኢደ ኣልዒለ እሞ ሕጅስ ሞራል ክትቡና ምክንያቱ ብዘይ በኣኹም ወላ ሓንቲ ነገር ክንገብር ኣይንኽእል ኢና ማለት እዩ። ኣብዚ ሩም ጥራሕ ዘይኮነስ ወላ ኣብቲ ካልእ ሩማት ነዚኣ ክውስኸላ ኢለ እሞ ሞራል ሃብዎን ክሰርሓ ምእንታን ኣዕርየን ንሕና እውን ኣብ ጎነን ስለ ዘለና እስኻትኩም እውን ኣብ ጎንኽን ኣለና ትብሉ ኣለኹም እንዲኹም ግን ብዝያዳ ከዓ ብፍላይ ከዓ ኣብዚ ኣድሚናት ዘለኹም ክቡራት ከምዚ ፀዊዕኩም ስታይ ትገብሩና ዘለኹም እስኻትኩም ከዓ ሞር ስታይ ክትገብሩሉ ኢለ እሞ የቐንየለይ። ነዚኣ ክብል ኢለ ዕድል ዝሃብኩምኒ ከዓ ብጣዕሚ የመስግነኩም። ኣጆኹን ከዓ ዋዕሮታት ኣለና ኣብ ጎንኽን ማለት እዩ። Thank you. Mic free. ኦኬ፣ ታንኪዩ ታንኪዩ ክቡራት ኣሕዋት። ፅቡቕ እዩ። ዝያዳ መረዳእታ ዝያዳ መግለፂ ሞር ሕቶታት ክመፅእ እውን ስለ ዝኽእል ሓጋዚ ክኸውን ይኽእል እዩ። እስከ ደባይዋ ፋክስ መስለኒ ከነውርዳ እሞ ደባይዋ ጎብለል ኣለኻ ተኾንካ ደባይዋ ጎብለል ክሓተለይ ታሕቶይ ፅሒፈ ሰዲደሉ ኣለኹ ኢላትኒ። ጎብለል ኣለኻ ዶ? ከነውርዳ ደባይዋ ጎብለል።